كبور بروفيسور منجست عب تسفى يوحنس انكو حتى حن مساكا كورات تساتفتي كمو خمت كل جيزي انكو بدحن مساكم كبور هزب إرترا إزي نا إرترا نقابا حادنت مسبزحنت فنوي إيو مدباتو كل ساعة ناتكا نايت زي حلال تعالى سايجي قنا هزبي دمس مكلاح يخون السنة دي زغربالكم زرقو جبريسوس نايلومي زعبانا ኣብ ኢትዮጵያ ዝካየድ ዘሎ ውግእን ኣብ ሃገርና ዘስዕቦ ማሕበራውን ቁጠባውን ሃስያታት ዝብል እዩ ብዛዕባ እዚ ዓብይ ኣርእስቲ ዝተንቲኑ ከቅርበልና ሒዘልኩም መፅአ ዘለኹ ክቡር ሓው ፕሮፌሰር መንግስቲ ኣብ ተስፋ ዮሃንስ ካብ ሎንግ ኣይላንድ USA حورات منجستات أمريكا بروفيسور نابخا فمت كدمي ناب جلس حتوتات مئتاونان بقر بقدام النت بزعبخان دحر بايتا خان بس تغطات التنا كتلالة عد مكة يغني لي ممهر زرو بزقبر كالي قدمه مسغاناي لعليو انا دما اتزلني نشتي تموكرو يكون حسب نمكفال عدل بمركبي حابني يسمعني بار حسرا بيله بزعباي انا از اسمراي توليده ابو تماهيره 10 تخلتفلي مالتي كابو أديس أبابا يونيفرسيتي تماهيره بدي كابو خا أب أمهر جميرة سرح مالتي أب أسمرا يونيفرسيتي كاب أسمرا يونيفرسيتي ون زرع على تمرتي كيده تماهيره تزقبعني تمرتي وسيلة تمليسون أسمرا غروب سريحة كون دغنا ون مليسن زل على تمرتون كيده كون دابلكو اب يونيفرسيتي صراح قصيله مالتي بمهمرنا ممهريه كمجمريا مጨረሻ ስላበ ابز زلخو كونتاتن عدبن زينا تمثل بفلاي تي زتمهر كله دما ناي طبعا ناي ممحدارن يو بفلاي زنطفولو دما مرمر زعبا ناشتون ماكل ازي تكالاو محازنت entrepreneurship and innovation ብሎ በእንግሊዝ እንደገና አሁን ስትራቴጂ ናይ ምዕባለ ስትራቴጂ የብዙሕ ጊዜ ዝነጥፍ ኣብ ምርምርን ኣብ ካልእን ዌል بعقمي أبركيتابل نتي زصحفكو ديزرتيشن ناي دكتورال ديزرتيشن ون ولا ون بوست دكتورال هون بناي إريترا ناي إندسترين ناي مهازنتن يو بفلاي بت مجمريا ناي إندستريال إنجينيرينج وين إندستريال مهندسنت هي تماهيره كابوها إلى 4 عامات كان بزعبا ناي ناشتو زي تكالاو محازنتن ناي استراتيجيكاو معبالن زبل نعون بزحنا تيفولي كالو تاغرات نابنت اب افريكا دو افريكا بوتسوانا اب جرمن اوستريا كندا شمون عامات اب يونيفرسيتي واتورلو زبال انجينيرينج مهرنيره اب حجاب ز امريكا خاب زي ستيت يونيفرسيتي اوف نيويورك زبال بزح كامباسات አለው ሓደ ካብቲ ካምፓስ ሳብኡ ሰራሕ ኣለኹ ማለት እዩ ስለዚህ كل زمسل
بتعامل سيزي أجربل سلزي يعني اللي ممر طعم صبوق بروفيسور اكشوالي بروفيسور ممهر ناي قطبان ناي محبراو قدياتن كمون انجينير يخا دكتور إلى دخصوعه بروفيسور إلى دخصوعه نابلكو ناتما تأكو تممهر الناس لزفتوا قدوينه بروفيسور إلى انتصوعك وحيش إليه مالتي هراي دعان سقم ممهر ممهر أبزي زلنا يو طبعا هاجرنا كاب حمقنا بزي حمقين تخدلو زلا حزبنا مالتي هاجرنا خبل نكلخو زلا أواني سرعات زي كاب زمصات حيزو كاب وقئن وروقئن أيوصن حجي تقندي زشجر زلو خا أبزي بوتانا أبزي بوتو حزبنا أبنا إثيوبيا وشتاو قاتيو برقص إنا زارب زلنا ولا كالوت تايدو تبرو بعدنا خابز الرقاقص نايو برقص كابز رخبنايو إنا نزارب ان دقنا يطفالنا حزبنا بدخلنا نهالون كله دقنا ابزي قبقهم بوتا خيدهم يطفونا له حزبنا خا ابزي دلي حما كنتات مسغورا بابتو يأتولو مالتي سلازي اتن حزب تግራይ ዝወርዶ ዘሎ ብናይ ኢትዮጵያ ውግእ መቕዘፍቲ ኣዝዩ زحزن يوم كم حاون قربيتن حزبي ناب رسوق أنا خملس بروفيسور اسكي قرب ندحريت ملسي لنا منتي كانت حازو بزعبا زحالفن حج زرلون محبراون قد أباون كونتات هاجرنا انتهي مسل تبر بو شدشت نجارات كالعل أتي ناي تاريخاوي متصاصا ناي إريترا بزي كتباون محبراون كنتات تخومون تاريخاو كنتات انترينا إريترا انتاي نيرا انتا اللحجي نمالت ناب قرب 100 عامت 250 عامت 300 عامت جميركا متنتانو أدلاينتو عزوز يخون إريترا أبز حلفة بتي تاريخ خلنا كاب مبل 16 خفل زمن جميرو تأفاف الزخونة ناي جغرافيكاوي تدوكيناتو لزرلا بوتا عزي تأفافن حدا جنيان وزحات ناي وصاع حيلتات زصانا صنوون سلازخونة اتهزبي بزح شجر حليفي توارارست زخونو مجزأتها وحيلتات كبعل تركي جميركا قدمون مسافنتي كالوت ون ناي حبشة مسافنتي حبشة وي مسافنتي إثيوبيا تግራይ وزته بزح أبتبوتاتسي تأفاف زخونة بوتا ينيرو زحلفه 300 عامت ግን እቲ ህዝቢ በቲ ዝነበሮ ምንጭ ናይ ስልጣነ ምንጭ ናይ ታሪክ ስለ ዝኾነ ሁሉ ተወሲድናዮ ከምኡ ከዓ ብዓቢኡ ከዓ ኣፍደገ ባሕሪ ስለ ዝኾነ ነዚ ነገር እዚ መቸስ ነቲ ሽግር በቲ ኣፍደገ ባሕርን ምንጭ ናይ ምዕባልን ምዃኑ ክልቲኡ ኣገናዚብካ ክረአ ከሎ ተጋዲሉ ተቃሊሱ ኣትሊስት كم حزب صنيحو الله توحده مالتي ስለዚህ ካብኡ ብዙሕ መከራሪኡ ዳርጋ ሓደ ግዜስ ካብ ፍርቂ ንላዕልቲ ህዝቢ ኣብ ምጽናት ዝበጽሓሉ ግዜ ነይሩ ከምዚ ወለድና ብሉ ዘበን ውቤ ዘበን ቱርኪ ዘበን ኣንበጣ
زبن قال اندابلكا زتقص التاريخ زبنا أكحيدا كحيدا زبال زي تصاويري تهزبي حجي دحال نسو يصنحلنا كم هزبي تصاويرو صنيحلو سي هزبي إريترا نابتي ناي مغزاتي حيلتات زموصلو غزي انترينا ካብ ሽዑ ጀሚሩ ኣብቲ ገባሕሪኻ ስለ ዝኾነ ናይ ዝኾነ ስልጣን ኩሉ መዳያዊ ስልጣን እውን ምንጪ ወይ ምንጪ ስለ ዝኾነ ብኡ ስለ ዝተመስረተ ደሓን ዝኾነ ብዙሕ ነገራት ኣስተዋፅኦ ዝገበረ ህዝቢ እዩ ሕጂ ናብ ብፍላይ ኣብ ማሕበር ቁጠባዊ ስልጣነ ወይ ትሕዝቶ ናይ ኤሪትራ እንተሪኢና ካብ 1890 ጀሚሩ ንኣብነት ብሓፂሩ እንተሪኢናዮ መግዛእታዊ ጣልያን ዝኣተወሉ ማለት እዩ ካብ ሽዑ ጀሚሩ ኤሪትራ ተመራፂ ቦታ ስለ ዝነበረ እታ ቱርካውያን ዝጀመርዎ ነይሩ እዩ ጣልያን ግን ብዝለዓለ ነዚ ሕጂ ናይ ኤሪትራ ናይ ቁጠባ መሰረት ዝኾነ ካብ 1890 ስጋብ 1935 ዝነበረ ግዜ ብዙሕ ናይ ትሕተ ቅርፂ ይኹን ካልእ ዘመናዊ ዝኾነ ነገራት ተሰሪሑ እዩ ብኤሪትራ ነይሩ ኢንዱስትሪታት እውን ተሃኒፀን ነይረን ስጋብ 4500 ዝኾና ንኣሽቱን ማእከሎትን ትካላት ኣብ ኤሪትራ ነይረን ምክንያቱ ምናልባት ኣብቲ ግዜ ናይ በርሊን ዝተገብረ ስምምዕ ንኤሪትራ ንኣፍሪቃ ምምቕቃል ኣብኡን መንግስቲ ጣልያን ወይ እቲ ናይ ኢምፕራጦርያዊ ጣልያን እሶም እውን ቁሩብ ነንሕዶም ስለ ዘይሰማምዑ ፋሕፋሕ ዝበለ ሃገር ስለ ዝነበረ ተጠርኒፉ ንሱ እውን ናይ ኮሎኒያል ወይ ግዛእታዊ ግዛኣት ስለ ዝደለየ ኤሪትራ ብመጀመርያ ዳሕራይ ከምኡ እንዳብለን ኢትዮጵያ ነዛ ሕጂ ኢትዮጵያ ትበሃል ዓዲ ንዓኣ ንምሓዝ እውን ብዙሕ ነገራት ኢንፍራስትራክቸር ወይ ትሕተ ቅርፂ ኣብ ኤሪትራ ተገይሩ ኢንዱስትሪታት ተመስሪሐን ዳርጋ ኣብቲ ግዜቲ ኤሪትራስ ካብ ደቡብ ኣፍሪቃ ቀፂላስ መበል ካልኣያ ነይራ ብኢንዱስትሪ ብኩሉ ነገር ፅቡቅ ዝኾነ ምዕባለ እዩ ዝተራእዩ ነይሩ ካብ 1935 ጀሚርካ ስጋብ 1941 መቸስ ከም ትፈልጦ ውግእ እዩ ነይሩ ኢትዮጵያ ናይ ኢትዮጵያ ጣልያን እውን ናይ ኢትዮጵያ ዝወረሩሉ ግዜ ነይሩ ማለት እዩ ሽዑ ግን ፅቡቅ ማዕቢሉ ዝነበረ ብትሕዝትኡ ብኩሉ ነገራቱ እቲ ጣልያን ገዲፍዎ ምስ ከደ ብዙሕ እንግሊዝ መፅኡ ማለት እዩ ከም ትፈልጥዎ እንግሊዝ ድማ ብዙሕ ጉድኣት ኣምፅኡ ማለት እዩ ሓደ ፅቡቅ ነገር እኳ እንተገበረ ብዙሕ ከዓ ጉድኣት ኣምፅኡ እዩ ብኤሪትራ ማለት እዩ ስለዚ እቲ ማሕበረ ቁጠባዊ እቲ ባህላዊ እቲ ሕጊ እንዳባ ኩሉ ዝነበሮ ስልጡን ዝኾነ ህዝቢ ብተወሳኺ ስጋብ ጣልያን ከሎ ከማን ጣልያን ርእሱ በቲ ከምዚ ናይ ካልኦት ኮሎኒያል ብዙሕ ዝተኣታተወለን ነቲ ማሕበረ ቁጠባዊ ዝለወጦ ዘይኮነ ብኤሪትራ ጣልያን ርእሱ ከማን ሶሪ ጣልያን ርእሱ ከማን ሶሪ ጣልያን ርእሱ ከማን ክልውጦ ስለዘይከኣለ ነቅ ከብሎ ስለዘይከኣለ እውን በቲ ናይ ሕጊ ናይ ኤሪትራውያን ሕጊ ብኡ ተማእዚዙ ንክኸይድ ተገዲዱ ማለት እዩ ስለዚ ኣብዚያ ነይራ እታ ሃገር ብዳሕራይ እዚ ግዜ ፌደሬሽን ምስ ኮነ እውን እቲ ነገር እንዳፈረሰ እንዳተባላሸወ ኦፍኮርስ ግን ሓደ ነገር ከዓ እንዳተገብረ መፅዩ ስለዚ ኣብዚያ ነይራ ኤሪትራ ማለት እዩ ካብኡ ቀፂሉ ኣብ ግዜ ገድሊ ከም ትፈልጥዎ ብዙሕ ቃልሲ ተኻይዱ ብዙሕ ዕንወት እውን መፅዩ ስለዚ ዓወት ተረኺቡ
جعوت ترخيبو كابشن شاتن انت ساعن حدن سغاب حجخا كال ناي فيز وي كاناي محبر قطاوي هيستوري وي تاريخ كنت رينا كاو سغاب حجي تهاجر كم تاخد كونو زغبا ايكونت بزح مغنياتات كوهاب كاليو تمغنياتات كا نفولتينا كلنا ابزي مجلس عيد ليني مالتيو ስለዚህ ኣብዚ ሕጂ ዘላቶ ደረጃ ኣላ ማለት እዩ እቲ ደረጃ ብምንታይ ክግለጽ ዝከኣል እንተልና መጀመርያ ነገር ኣብ ሓደ ሃገር ክኸውን ክምዕብል ክስውድ እንተደኣ ተደልዩ ዓቕምን ጸጋን ክህልዎ ኣለዎ እዚ ብእንግሊዝ ሪሶርስስ ኤንድ ካፓቢሊቲስ ዝበሃል ዓቕምን ጸጋን ብቕዓትን ክህልዎ ኣለዎ ሓደ ሃገር እሱ እንተዘይብሉ ክስልጥን ኣይክእልን ክሕይል ኣይክእልን ክስውድ ኣይክእልን ከም ሃገር ኮይኑ ክነብር እውን ኣይክእልን ክነብር ክእል እዩ ጂኦግራፊካዊ ኣምር እንተደኣ ሪእናዮ ግን ከም ሃገር ነፍሱ ክኢሉ ክነብር ኣይክእልን ዓቕምን ብቕዓትን ተኽእሎን ጸጋን ኣድልዩ እዚ ዓቕምን ብቕዓትን ተኽእሎን ጸጋ ከዓ ብብዙሕ መንገዲ እዩ ክግለጽ ዝከኣል ንኣብነት ዓቕምን ጸጋን ክንብል ከለና ጸጋታት ሰብኣዊ ጸጋ ኣሎ ሓደ እዚ ትሕተ ቅርጺ ጸጋ ኣሎ ክልተ ሶሪ ትሕተ ቅርጺ ዘይኮነስ ዕቑር ጸጋ ኣሎ ካልእ ፋይናንሳዊ ጸጋ ኣሎ ቴክኖሎጂካዊ ጸጋ ኣሎ ሓበሬታዊ ጸጋ ኣሎ ከምኡ እንዳበልና ክንገልጾ ንኽእል ኢና ማለት እዚ ጸጋታት እዩ ተኽእሎ ከዓ የድሊ ካፓቢሊቲስ ማለት እዩ እንግሊዝ ተኽእሎታት ከዓ ብቕዓት ናይቲ ሓፋሽ ህዝቢ ማለት እዩ ሓፂሩ ዝኾነት ሃገር እንተሪእና ስለምንታይ እየን ገሊአን ሃገራት ድኻታት ዝኾና ገሊአን ሃገራት ከስለምንታይ እየን ሃብታማት ዝኾና እንተኢልና ጸጋታት ስለ ዘለወን ገለ ኣይኮነን ህዝቢ ክህልወን ንኽእል እንተኾነ ድኻታት እየን ስለምንታይ እንተኢልና እቲ ዝማዕበለ ዝተኸሸነ ዝሰልጠነ ህዝቢ ብቕዓት ዘለዎ ህዝቢ እንተለወን እየን ክስልጠና ዝኽእላ ብዙሓት ሃገራት ኣብዚ ዘለናዮ ዓለም ንኣብነት ሕጂ ኣብ ኣውሮፓ እንተወሲድና ንኣሽቱ ሃገራት ኣለዋ ከም በዓል ላክሰምበርግ ስዊዘርላንድ ዴንማርክ ኖርዌይ ኣውስትሪያ ወዘተ ምዕቡላትን ስልጡናትን እየን ወርቅን በንዚንን ስለ ዘለዎን ኣይኮና እንታይ ደኣ እቲ ብቕዓት ስለ ዘጥራየ ስለዚ ብሓፂሩ ብቕዓትን ተኽእሎን ጸጋታትን ክህልዋ ኣለዎ ሓንቲ ሃገር እቲ ጸጋ ብቕዓትን ተኽእሎን ጸጋታትን ከዓ ካበይ ይመጽእ እንተኢልና ካብ ሓፋሽ ህዝቢ እዩ ዝመጽእ ሓፋሽ ህዝቢ እዩ ከምኡ ክገብር ዝኽእል ንሓፋሽ ህዝቢ እንተደኣ ዘየሰልጢንካዮ ዓቕምን ጸጋን ብቕዓትን እንተደኣ ዘየጥሪኻሉ ዓዲ ክስልጥን ኣይክእልን እዩ እዚ ናይ ኤሪትራ ንሪኦ ዘለና ኣብዚ ብዙሕ ክንዝርዝር ኣይንደልን ግን እቲ ኩሉ ንሓደ ሃገር ዝገብሮ ነብሱ ዝኽእል ዝሰልጠነ ወይ ዝስልጥንን ዝሰልጠነን ንክገብሮ እዚ ዝበልክዎ ዓቕምን ብቕዓትን ጸጋታትን ከድልዮ እዩ ጸጋ ንብሎ ከዓ ክልተ ኢና ንኸፍሎ ዝማዕበለን ዘይማዕበለን ማለት ጸጋ ንኣብነት ሕጂ ኮንጎ ኪንሻሻ ማለት እዚኣ ዛየር ኮንጎ ዲአርሲ ኮንጎ ኒያማር ካልኦት ሃገራት ተወሲድና ዝወዳደረን የለን ሕጂ ንኣብነት ንኮንጎ እንተወሲድና ዝወዳደራ የለን በዚ ጸጋ ኢኳቶሪያል ሬይን ፎሬስት እዩ ናይ ኢኳቶርያዊ ማይ ሽግር የብላን 9 ወርሒ እዩ ኣብ ዓመት ማይ ዝዘንብ ወይ ዝወቅዕ ማለት እዩ እቲ ኢኳቶሪያል ሬይን ፎሬስት እዩ ዘለዋ ዱር ኣሎ ዝበሃል ዝበቕለሉ ማለት እዩ ብማዕድን ተወሲድና ምናልባት ዝኾነ ዝሰመኻዮ ማዕድን ኣብ ኮንጎ ዲሞክራሲ ሪፐብሊክ ኮንጎ ዲአርሲ ኮንጎ ኣሎ ግን ድኻ ሃገር እያ ስለምንታይ እቲ ዘለዎ ዓቕሚ ጸጋታት ዕቑር ጸጋታት
ኣብ ተግባር ኣውዒልካ ናብ ህዝቢ ጠቕሚ ኣምፂኢኻ ነታ ሃገር ከተማዕብለሉ ትኽእል ዓቕሚ ስለ ዘየለይ ስለዚ እቲ ሪሶርስስ ንብሎ ዝተኸሸነ ዝማዕበለ ሪሶርስስ ምዝህሉ ጥራይ እምበር ኣብ ወርቂ ስለ ዝሓጎድካ በንዚና ስለ ዝኳዓትካ ጥራይ ስለ ዘለካ ወይ ወርቂ እውን መሊኡ ስለ ዘለካ ጎቦ ዝመልአ ኣይኮነን እንታይ ዳ ንዕኡ ኣውፂኢኻ ንዕኡ ትጥቀመሉ ብቕዓት ኣጥሪኻ ክትብል ከለኻ ክትኣመሓድር ከለኻ ሽዑ መፅእ ስለዚ እንታይ እቲ ቀንዲ ኣብ ኤሪትራ ስለምንታይ ዳ እዩ ሕሱም ድኽነት ዘሎ 66% ዝብላዕ ዝስተ የብሉን ናብ ህዝቢ ኤሪትራ ሕሱም ድኽነት እዚ እንታይ ኢና ንብሎ ቢሎው ፖቨርቲ ላይን እዩ ዝነብር በቲ ናይ ኣፍሪቃ ሌቨል ከማን ማለት እዩ ካልኣይ እንተወሲድናዮ ናይ ኤሪትራ ጂዲፒ ገለ እንተወሲድናዮ ኣዝዩ ዝተሓተ እዩ ናይ ኤሪትራ ንኣብነት ካብ ፊገራት ኣብ ዘምፃሕዎ ኣሎ ኢንፎርሜሽን ማለት እዩ መበል 171 እያ ኤሪትራ 171 ካብ 196 ሃገራት 171 ሕጂ እኳ መሊሳን ቆልቁላ ምክንያቱ ብርዱእ ምክንያት እቲ ጂዲፒ ዝበሃል እዚ ጃምላዊ እቶት ዝበሃል ብነፍሱ ወከፍ ክንሪኦ ከለና ኣዝዩ ውሕድ እዩ ብናይ ኣፍሪቃ ደረጃ ከማና ወላዲልካ ማለት እዩ መሬታዊ ስፍሓት ናይ ኤሪትራ ፀገም የብሉን ምስቲ ህዝቢ ክወዳደር ከሎ እንተኾነ ግን ብናይ ትምህርቲ ብናይ ተን 5 ትሕተ ቅርፅታት ትምህርቲ ማይ ኤሌክትሪክ ትምህርቲ ማይ ኤሌክትሪክ መንገዲ ሕክምና እዚአን ኣብታ ብናይ ኣፍሪቃ ደረጃ ክትወዳደር ከላ ኣብቲ ዝተሓተ እዚ ብጭብጥታት ስለ ዘሎ ወላ ሓንቲ ዝተሓተ እያ ዘላ ኤሪትራ እዚ ካልእ ናይ ኤሌክትሮኒክ ቴክኖሎጂ ንግደፉ እሱ ንኣብነት ኢንተርኔት ኣብቲ ቅድሚ ኮሮና ቫይረስ ከማን ቅድሚ እዚ ኮቪድ 19 ምምፅኡ 1.2 ካብ 100 እዩ ኢንተርኔት ክጥቀም ተጠቃሚ ኣብ ኤሪትራ ኣብ ኣፍሪቃ እንተወሲድና ዳርጋ 20% ቢሉ በፂሒሉ ሕጂ 25% ወላ ኣብ ገጠር ከይተረፈውን ኣሎ ማለት እዩ ኢንተርኔት እዚ ዘሎ ናይ ማሕበረ ቁጠባዊ መለክዒታት ክንወስድ ከለና ዘብል እዩ ዳርጋ ሃገር ክብለና ዘኽእል ዳርጋ የብልና ሸጋሪ ነገር እዚ ክንሓብኦ እውን ኣይከኣልን እዩ ብፍላይ ኣብዚ እዋን እዚ ብኩሉ መለክዒታት ወሲድካ በቲ ጥርናፈ ንኣብነት ሕጂ እቲ ድሕነታዊ መሳልል ዝበሃል ወገናዊ ዕብለላ ሰራርሓ ጃምላዊ መረረታት ኩሉ ኣሎ ብኤሪትራ ከምኡ እውን እቲ ፖለቲካዊ ሃዋህው ክትሪኦ ከለካ እውን ናብቲ ልዕሊ ቅርፂ ማለት እዩ ብቕዓት ናይቲ መንግስታዊ ብቕዓት የለን መንግስታዊ ምሕደራ የለን እንተበልካ ሓይሽ ምክንያቱ ናይ መንግስቲ ስርዓትን ቅርፅን እውን የለን ኣብ ሓደ ሃገር ሲ ሕጊ ዘውፅእ ዝዳኒ ከምኡ እውን ዘመሓድር ኣብ 3 ክፋላት መንግስቲ ክህሉ ኣለዉ ዝኾነ ሃገር እዩ እዚ ምናልባት ኣብ ማርስ ወይ ኣብ ጁፒተር ዳ ምናልባት ኣይንፈልጥን እምበር ኣብ መሬት እንተኮይኑ ሓደ ሃገር ክበሃል ንህዝቢ ዘመሓድረሉ መሳልልን ትካላትን ክህሉ ኣለዉ ኣብ ኤሪትራ የለን እዚ ኣሎ ኢልካ ክዝረብ ዘይኮነሲ ብነሲብ ዝተወሰኑ ውልቀ ሰባት ኣብ ዝተወሰነ ቦታ ድላዮም ገይሮም ነታ ዓዲ ፍፁም ዝኾነ ምቁፅፃር ዝገብርሉ ዘሎ ኩነታት እዩ ዘሎ ማለት እዩ ካልእ እንታይ ክብል ብዛዕባ ኢኮኖሚ እንታይ ወሲድናኻ ከምቲ ዝበልክዎ ኤሪትራ ቅድሚ 50 ዓመት ቅድሚ 60-70 ዓመት ዝነበራ ኢንዱስትሪን ትሕተ ቅርፅን ንዑ ከማን ክንቁጥቦ ይከኣልና ንዑ ክንዕቅቦ ኣይከኣልና ነበር ኮይኑ እሞ ኣብ መበል 21 ክፍለ ዘመን ድማ ካብቲ ዝኸፍአ ነገር ብዛዕባ ቁጠባ ክንዛረብ እንተኮይንና ህዝቢ እዩ ህዝቢ ኣብ ኤሪትራ
اتزخل زبله ጸጋታት ከምጽእ ከምቲ ዝበልኮ እቲ ሂማን ታለንት ብሎ ናይ ሰብኣዊ ጸጋ ኣብ ኤርትራ ዳርጋ የለን እንተሃለው ናብ ዘይኮኑ ቦታ የተሰሪዑ ዘሎ ዳርጋ 70% መንእሰያት ናይ ኤርትራ ካብቲ ዶብ ወፃኦም ዘለዉ ካብ ዶብ ወፃኢ ስለ ዘለዉ ኣብ ትምህርቲ ኣብ ምዕባለ ኣይካፈሉን ኣለዉ ማለት እዩ ምናልባት ክገብሮ ዝኽእሉ ገንዘብ ምስዳድ እዩ ዝሓዋላ ማለት እዩ እሱ ከዓ ፀግዕተኛ ኢኮኖሚ ዝፈጥር ኩነታት ምህላኽ እንተዘይኮይኑ ማለት እዚ ኮንሱመር ጉድስ እምበር ኣብ ምዕባለ ዝገበርዎ ነገር የለን ምክንያቱ ንዖም ዝኸውን መንግስታዊ ምሕደራ ስለ ዘየሎ እቲ ትሕተ ቅርፂ እውን ስለ ዘየሎ ዝኾነ ነገር ዝኾነ ሰብ ቅርሺ እንተላቶ 50 ሳንቲም ኣብ ዓዲ ኢንቨስት ዝገብረላ ንዕኡ ኣትራክት ዝገብር ወይ ንዕኡ ዝፅበ ወይ ንዕኡ ዘብህግ ነገር የለን ብኡ ምክንያት ኣብዚ ንሪኦ ዘለና ሕጂ ዝኸፍአ ከዓ ኣብቲ ናይ ብፍላይ ኣብዚ ሕጂ እዋን ከዓ ዝኸፍአ ነገር ከዓ እቲ ክንዲ ንነብስኻ እንታይ ዝገብር እንታይ ከመይ ጌርና ከነርክብ ኣለና ንህዝብና ከመይ ጌርና ክንጥርንፍ ኣለና ህዝብና ሓይልን ብቕዓትን ተሳታፍነትን ከመይ ጌርና ነጥርየሉ ከመይ ጌርና ዲሞክራሲያዊ ዝኾነ ሃዋህው ንፈጥር ከመይ ጌርና ንህዝብና ንኸስቦ ወይ ፖለቲካዊ ኣረኣዩ ብዘየገድስ ኢልካ ክንዲ ናብቲ ነቲ ህዝቢ ሓይልን ብቕዓትን ትቦ ተፀባይ ረድኤት ተፀባይ ትእዛዝ ጌርናዮ ኣለና ማለት እዩ ተገይሩሎ ማለት እዩ እቲ ስርዓት ማለት እዩ ስለዚ በዚ ኩነታት ኢና ክንገልጾ ንኽእል እታ መጨረሻ ክብላ ዝደሊ እታ ሻድሸይቲ ድማ ኣበይ ነርና ከመይ ኣለና እቲ ዘሕዝን ነገር እቲ ታሪክ ሲ በዚ ናይ ምዕባለ ዲያሌክቲካዊ መስርሕ ካብ ታሕቲ ንላዕሊ ዝኸይድ እዚ ምዕባላዊ ዘገምታዊ መስርሕ ዝበሃል እዚ ኢቮሉሽናሪ ፕሮሰስ ማለት እዩ እንግሊዝ ንሪኦ ከለና ኣብ ዓድና ግን ዝገርም ነገር ንድሕሪት ተመሊሱ ብምንታይ መሰልጢኑ ክንብሎ እተን ዝበልክዎን ብትምህርቲ ዲ ብዝኾነ ነገር መለክዕ ወሲድካ ምስተን ዝሓመቓ ሃገራት ኣብ ኣፍሪቃ ከማን ኣይወዳደርን እዚ ስኢልካ ሽሙ ንምኽፋእ ገለ ዘይኮነ እቲ ህዝቢ እውን የለን እቲ ዝተማህረ ዝሰልጠነ ዝተኸሸነ ብቕዓት ዘለዎ ኣብቲ ቁጠባዊ ኣብቲ ኩሉ መዳያዊ ማሕበረ ቁጠባዊ ምዕባለ ክሳተፍ ዝኽእል ሓይሊ የለን ሓፋሽ ሓይሊ የለን እዚ ግራስሩትስ ዝበሃል እንተና ንሱ ዘየሎ ምዕባለ ከምፅእ ኣይክእልን ብምንም ተኣምር ከተምፅእ ኣይትኽእልን ኢኻ ንዕኡ እውን ወተሃደር ጌርካ ገለ ጌርካ ከማን ንኣብነት ከምዚ ኣብ እስራኤል ዝግበር ናይ ወተሃደራዊ ግዴታ እዚ ድራፍቲንግ ዝበሃል ነው ከምዚ ሃገራዊ ኣገልግሎት ዝበሃል ኣብ ኤርትራ ንዕኡ ከማን ንባዕ እስራኤል ኣለዉ ሕጂ ፖለቲካዊ ክስታይ ብዘይገድፍ ከም ሃገር እሞ ንውሰዶ እቲ ናይ ሓደ እስራኤላዊ 3 ዓመት ወዲ እንተኮይኑ 3 ዓመት ከገልግል ግዴታ ኣሎ ጓል እንተኮይና ከዓ 2 ዓመት ዳርጋ ላቦራቶሪ ናይ መሃዝነት ካብኡ ይጅምር መሃዝነት ናይ እስራኤል ዝለዓል ኩሉ ምክንያት ዳሕነት ፖለቲካዊ ትሕዝቶም መንግደፎ ግን ከም ህዝቢ ከመይ እዩ ኣሰራርሖኦም ንዝብል ከመይ ኤግዛምፕል የምፅኦ ሲንጋፖርን ክንወስድ ንኽእል ኢና ዳሕራይ ከልዕሎ እዚ ነገር እዚ ስለዚ እዚኡ እቲ ኩነታት ናይ ኤርትራ ዘሎ እቲ ዝኸፍአ ከዓ ሕጂ ከዓ ፖለቲካ ተወሲኽዎ እዚ ዞባና ከዓ ከም ንሪኦ ዘለና ኣብ ትግራይ ድማ ኣዝዩ ሓደገኛ ብሚልዮናት ህዝቢ ኣብ ዓፀባን መከራን ኣብ ካልእን ከእቱ ዝኽእል ኣብ ኳሕ ሓቢልና ፋስ መቃልሑ ዝረአ ቦታ ንሪኦ ኣለና ማለት እዩ ኳሕ ተቢልና ሰይቲ መቃልሑስ ኣብ ትግራይ እዩ ዝዓልብ ማለት እዩ ትግራይ ዘሎ ሰብ ይሰምዖ ስለዚ ኣብዚ ኢና ዘለና ኣብ ካልኣይ ውግእ ዓለም ሃገራት በዓል ጀርመን በዓል እንግሊዝ በዓል ፈረንሳይ በዓል ሕብረት ሶቪየት ወይ ኣዛ ታይም ወይ ናይ ሎሚ ራሻ ኣብ ውግእ ዝኣተዋሉ ምክንያት ቀንዲ እንታይ እንተልና እቲ ናይ ቁጠባ ናይ ዓብላልነት ሃብቲ ናይ ምድላይ
بقوندو انترينا ناي ايكونومي وي ناي قطبا وجي نير كابو استلعلي سلازي إذا حجي اب مسينا زلو نحناون حوي مدرب حوي زخلبلبنا تقريبو زلو عقمن بقعتن كلنا دي نعو كنصاورنو حليفنا سي هاجرنا ناتنا ناي لولاونت هاجرنا عقيمنا معباله هاجرنا اسويدنا وي قدمي تامرشنا نخللو عقمن بقعتن تخلون صقان علنا ديو انت الان سوق إلى خيناتنا اجان دلن انتاي يخون زبل ብዙሕ ዘዛርብ ነገር ስለ ዝኾነ ንሪኦ ከዓ ስለ ዘለና ኣይሰሙን ኣይ ሳልስቲ እቲ ውፅኢቱን እቲ ፅልውኡን እሱ ዳሕራይ ክንዛረበሉ ኢና እዚ እዩ ንብለካ ይቐኒየለ ፅቡቕ ፕሮፌሰር ቀፂለ ከቅርቦ ዝደሊ ኤርትራ ከባቢኣ ጥራሕ ዘይኮነ ብዝተፈላለዩ ምክንያታት حنت خبتن عالم زهرفا هجراتي كابكوني عالماوي محبر قطباوي استراتيجياون جغرافياون تهرف النتان تأهف النتان انتاي مثل ويل طبو حجي انتاينا نقبر مسلكا إريتراسي أربعة ملكعيتات نوسدها قداماي ملكعي اتي جيوغرافيكاوي أقمامطا إريتراس أبيعت دوكينا زلا انتلنا كابتي أزيو ببوليتيكان بقطبان بخالقن تأفافي زخونه استراتيجيكاوي زخونه بوتا وي زونا وي زوبا ايات مسريتا زلا تدوكينا زلا ازيا تحرفيتيا ترات خبابي ناي كباب قيح بحريو مترب دارغا 35 بحرفاف قمقام زخون ناي نقدي قطباوي تحسطو كاب بنزين جميركا وي كاب غاز جميركا كاب زيتي جميركا all the way بملؤ ن رحوق مبراقن ن دوباو مبراق حشان ن ماكلاي مبراقن اساغيرو باانا غيرو ማለት በዚ ኤሪትራ ተዶኪናትሉ ዘላ ቦታ ገይሩ ብስዌስ ካናል ሓሊፉ ነትዚ ዓብ ኢኮኖሚ ወይ ዓብ ናይ ቁጠባ ዓቕሚ ዘለዎ ኣውሮጳ ዝበፅሕ መትረብ ኢላ ዘለና እዚ ብልጫታት እዩ እቲ ዝዓበ ዝገብሮ ድማ ንሕና ኤሪትራ ሓደ ንእሽተይ ቀዳድ ከም ጅቡቲ ኣይኮነን ዘለዋ 1200 ወይ ካብ ሽሕ ንላዕሊ ዳሓን ንበሎ ብዙሕ ዘረባታት ኣሎ ግን ዳሓን ካብ ሽሕ ንላዕሊ ናይ ባሕሪ ኣፍደገ ትውንን ዳርጋ ብወገን ኣፍሪቃ ዘሎ ሲታ ዝዓበየት እያ ዝነውሐ ዘለዋ እያ እንተበልና ቀላኣጋኑ ኣይኮነን ወይ ኣይጋነናን እቲ ቀደም ጀሚሩ እቲ ስትራቴጂካዊ ጥቕሚ ሓደጋን ወይ ስትራቴጂካዊ ፖለቲካን ቁጠባውን ትሕዝቶ ዝነበሮ ቦታ ካብ ደሓን ብዙሕ ኣይነበረን መጀመርያ ሲ ከምዚ ሕጂ ግን ናይ ብሓቂ ኣዝዩ ካብቲ ኣዝዩ ኣድላይ ዝኾነ ቦታታት ሓደ እዩ ንኣብነት በዓል ሲንጋፖር ዘለውሉ ቦታ እዚ ፓሲፊክ ሪም ዝበሃል ንሱ ሕጂ ሓደ ካብቲ ኣፈፍቲ ምክንያቱ ቻይና ኣላ ሲንጋፖር ማሌዥያ ጃፓን ኮርያ እዚኣተን ሓደ ወይ ኢንዶኔዥያ እዚአን ሓደ ትሕዝቶ ዘለወን እየን ኣብኡ እቲ መትረብ ሕጂ ንኣብነት ሲንጋፖር ፖርት ወይ እቲ ወደብ ናይ ሲንጋፖር ዝዓበየሉ ምክንያት ስትራቴጂካዊ ዝኾነ ቦታ ስለ ዘሎ እዩ ዝተደኮነ ስለ ዝኾነ እዩ እሱ ሓደ ካልኣይ እዚ ዘለናዮ ቦታ እዩ
مسؤول زوادر كم دابلنا خنقصل نخيل إنا أب أوروبا كم أزيو تأفاف زخنة أدلاي زخنة استراتيجيكاوي بوتاتات هنا له سلزي حجب في اللاي بخوم أدلاي نتو أزيو عزوز لزخنة كل مداوي وطباودي محبراودي كله ብዙሓት ሃገራት ይሃርፉ ኣለዋ ጥሙቶ ኣለዋ እተን بعالماዊ ደረጃ ዓበይቲ ሃገራት ከም በዓል ኣሜሪካ እንግሊዝ ቻይና ኣሜሪካ ቻይና ፈረንሳይ ሕጂ ከዓ ሩስያ ንኣብነት ኣብ ሱዳን ኦሬዲ ሩስያ ተብላ ኣላ ማለሲ ናይ ሰፈር ክጅምር እያ ማለሲ እዚ እንታይ ዝበሃል ማዕስከር ካብኡ ጀሚሩ ከዓ ፍሉጥ እንታይ ከም ዝመፅእ እንደገና እተን ዞባውያን ሃገራት ዝበሃላ ከም በዓል ስግር ቀይሕ ባሕሪ ዘለዋ ስዑዲ ኢማራት ከምኡን ካልኦት ቱርኪ ወዘተ ንሰን ቀጠር ወዘተ ንሳተን ድማ ዓይኒ ውዲቐን እቲ ረብሓናቱ ንዳሕራይ እንታይ ከም ዝኸውን ስለ ዝፈልጣ ኣፍ ደገ ናይ 1.2 ቢልዮን ህዝቢ ዕዳጋ ዘለዎ ወይ ፖቴንሻል ዕዳጋ ዘለዎን እንደገና ካብ ዓለም 35 ስጋብ 40 ሚእታዊት ዝበፅሕ ፀጋ ዕቁር ፀጋ ዘለዋ ኣህጉር ወይ ኮንቲነንት ኣፍሪቃ ምእተዊን ዝበለፀ ቦታ ብኡ ጌርካ ትምርሸሉን ስለ ዝኾነ ይጥሙቶ ኣለዋ ሳልሳይ ደረጃ ሳላ ቁልጡፍ ኩሉ መዳያዊ ናይ ቴክኖሎጂ ምዕባለ እዚ ናይ በንዚን ዝነበረ ከምኡን ካልእ እንዳተለወጠ ከይዳ ኣሎ ብዙሓት ሃገራት ተረዲእወን ንኣብነት ሕጂ ስዑዲ ክንወስድ ንኽእል ካልኦት እውን ብዘይቲ ሃብታማት ዝኾነ ሃገራት ክንወስድ ንኽእል ንሳተን ሕጂ ምናልባት ናይ ስዑዲ ከም ኣብነት እንተወሲደ ናይዚ ፕሪንስ መን ሽሙ محمد سلمان ንዕኡ ሕጂ 2030 ኢሉ ዘውፅኦ ስትራቴጂካዊ ፕላን ኣሎ ንስዑዲ ሲ ናብ እዚ ዳይቨርሲፊኬሽን ኦፍ ኢኮኖሚ ወይ ናይ ኩሉ መዳያዊ ቁጠባ ንምስራት ተባሂሉ እሱ ጥራይ እውን ዘይኮነ ዝሕረስ ግራት ናይ ሕርሻ ቦታታትን ካብ ኣፍሪቃ ዝግዛኣሉ በፂሕና ኣለና ቴክኖሎጂ እንተኾነ እውን ንኣብነት ሕጂ ንሕና 1200 ማይልስ ንውንን ስለ ዝኾንና ቴክኖሎጂ እንተኾነ እውን ሕጂ ማዕቢሉ ስለ ዘሎ ትማይ ንርእሱ እውን ስትራቴጂካዊ ዝነበረ ሕጂ ዳርጋ ዝሰላ ቴክኖሎጂ ክምለኽ ኣብ ዝከኣለሉ ደረጃ በፂሑ ኣሎ ወላ እዚ ገማግም ኣፃምእ ዝኾነ ናይ ኤርትራ ሃማን ብሕርሻ ይኹን ብዝኾነ ይኹን ብኢንዱስትሪ ይኹን ክሰርሓሉ ከም ትኽእል ተረጋጊፁ ኣሎ ብኡ ምክንያት እየን ከዓ ተን ሃገራት ዝጥምቶኦ ዘለዋ ምክንያቱ ዳርጋ ጀሚረን እየን ግራት ክግዛእ ናይ ሕርሻ ቦታ ክገዝኣ ኣብ ብዙሓት ሃገራት ንኣብነት 1 ቢልዮን ተኸፊለና ኸ ዳርጋ ክንደይ ኤርትራ ዝኸውን መሬት ክትበን ትኽእል ኢኻ ኣብኡ ሓርሳ ማለት እዩ ከምዚ በዓል ኮንጎ ማለት እዩ ስለዚ ኣብዚ ከምዚ እያ ዘላ ኤርትራ ስለዚ ኣዝዩ ብሓፂሩ እቲ ጂኦግራፊካዊ ኣዝዩ ፅቡቕን ተሃራፍን ግን እሷ ፀገም ከምፃኣልና እዩ ንሕና እንደሊ እንታይ ኢና እንተልና ከም ህዝቢ ኤርትራውያን ደቂ ሃገር ደቀባት ከም ህዝቢ እቲ ዓቕምናን ተኽእሎናን ዓቕምታትናን ፀጋታትናን ብላዕለዋ ኢድ ወኒና ኣጋይሽና ክንቅበል እዩ ዘኣታ ክንገብራ ኩሎት ሃገራት ተሪኢኹሞም ከምኡ እዮም ወላ በዓል ኢማራት ዝኾነ ሰብ ኣነ ከይደ ነይረ ቀጠር ወዘተ ደቂ ቀጠር እንተኮይኖም ወይ ደቂ ኢሜሬት እዮም ዝብሎም ደቂ ኢማራት እንተኮይኖም ኩሉ ነገር ብላዕለዋ ኢድ እዮም ዝብልዎ እመኑኒ ክንደይ ካምፓኒ መፅአን ክንደይ ገር ግን ዝኾነ ወዲ ኢማራት እንተሎ ሓለፋታት እዩ ዝወሃቦ ዓቕሚ ብቕዓት ይምጥር ኣብዚ ከማን ተምሃሮ ንምሁሮም ኣለዉ ደቂ ቀጠር ዝመፁ ኣለዉ ካብ ኩዌት ዝመፁ ኣለዉ ወዘተ ካብ ስዑድ እውን ኣለዉ ኣነ ምሁሮም ነይረ ሕጂ ዝከረኒ ብዙሕ ሃብትን ክስታይን ዘጥረዩ ካልኣይ ኤርትራ እንታይ ብልጫታታ እንተኢልና ብማዕድን ንኽእል ብማዕድንን ናይ ማያዊ ሃብትን እንተወሲድና መዳርግቲ የብሉ ገና ኣብ ቀይሕ ባሕሪ ከም ዝግመት
أفناوي مصنعتات تغيرو خمس جمات بزح عقور صقاتات الله ماياوين اتي مريتو نابنت ورقي كمون زعمسل نحاسخون برورخون حج دما بزي كوللي خا ريخم يقوم أرجع نخلت 100 عمد عمد حدا مليون طن كوص زخل معدن بوتا الله ازيل كاقوصر اي كالمي ازي عقور الله ثالثاي بناي حرشان توسيدنا اخلي بفلاي ابز اوان زي ብዙሓት ሃገራት ወላ በዓል ስዑድ ኸማ ካልኦት ሳላ ቴክኖሎጂ እዚ ንሪኦ ሓውሲ ምድረበዳን ዝመስል እውን ብዙሕ ስታይ ዝኾነ ናይ ማይ ቴክኖሎጂ ተጠቒምና ሎሚ ይከኣል እዩ ናብ ዝማዕበለ ሕርሻ ክንገብሮ ንኽእል ኢና ሃገራት ኣለዋ ንኣብነት ክወስድ ክእል እየ ምድረበዳ ከሎ ብዙሕ ነገር ዘፍርያ ኣለዋ ኣነ ሞሮኮ ከይደ ነይረ تجرم نجاري بزح نجار على ولا تبع محميد زبال تقع انتاي زبال مراكش او بتاعت حجي معات تمرن بلسن قال بزح فروتاتات يبقون كابي ما مصيمو تماي عقيبو ما هذا خلته سستغزي وقع يقبو وغبروا لحجو صنعي لهم قال تكنولوجيون يتقوم بعل موروكو يمزيو مغرب ካልኦት እንተወሲድና ንኣብነት ሕጂ ኣብዚ ማእከላይ ምብራቅ ተወሲድና በዓል ሊባኖስ ኣለዋ ጆርዳን ከምኡውን እስራኤል እንተወሲድና ሕጂ እስራኤል ሕጂ እቲ ናጌቭ ደዘርት 60% ደዘርት እዩ ኣፃሚ እዩ ግን ኣብ መዓልቲ ሓንቲ ሌትሮ እንዳገበሩ እዚ ኩሉ ንዖም ኣኺሎም ስን ኣውሮፓ ከይተረፈ ዝገብሩ ስለዚ ኤሪትራ ወገን ሕርሻ እንተወሲድና ብወገን ከብቲ ምርባሕ እንተወሲድና እውን ኣዝዩ ተሃራፊ ዝኾነ ቦታ እዩ ምናልባት ማይ የለን ገላ ኣይምሰልኩም ማይ ሰላ ቴክኖሎጂ ብዙሕ ነገር ክእከብ ይከኣል እዩ በዓል ኢማራት በዓል ስዑድ እንተወሲድናየን ካብ ባሕሪ ቀዲሐን ዲሳሊኔት ገይረን እየን ነዚ ኩሉ ግሪን ዝገብርኦ ዘለዋ ኦፍኮርስ ናቱ ክስታይ የብሉን ሳይድ ኢፌክት ማለት ሲ ናቱ ፀገማት የብሉን ማለት ኣይ እንተኾነ ግን ንሕና እንተደኣ ናይ ባሕቂ እቲ ዘለና ናይ ቀጠልያዊ ወይ ዝንታይ ዝበሃል ናይ ክሊማ ዝልውጥ ናይ ኣግራብ እንተደኣ ብዙሕ ሰሪሕናሉ ክንምዕብል ንኽእል ኢና ማይ እውን ክመፃና ክእል ሃይላንድ ስለ ዝኾነ ላዕለዋይ ስለ ዘለና ከዓ ፅቡቕ ነገር እዩ ካልእ ኣፀቢቕና ናይ ኤሪትራ ኣዝዩ ተጠማቲ ዝገብሮ ከዓ ናይ ቱሪዝም ከም ናትና የለን ኣብ ዩናይትድ አረብ ኤሚሬትስ ዱባይ እኳ እንተወሲድናዮ እታ ስቴት ኦፍ ዱባይ ወይ እንታይ ኣሚር ዱባይ እንተወሲድና 250,000 ሕማም መዓልቲ ቱሪስት ዝመፁ ኣብ ሓንቲ መዓልቲ እንተወሲድናዮ ዳርጋ እቲ ኣብ በንዚን ከማን 5% ጥራይ ኢልካ ትቁጥቦም ዘምፃሉ ካልእ ቱሪዝም ድዩ ካልእ ኢንቨስትመንት ድዩ እዚ ሪል ኤስቴት ወይ ናይ ገዛውቲ ሃብቲ ድዩ ናይ ገለገለ ብሙሉኡ ካልእ 25% ሕጂ ቱሪዝም ዝተዋፅኦ ዝገብረሎ ንሕና ካብኡ ዝበለፀ ኣለና ተዳ ማዕቢልና ትሕተ ቅርፂ እንተገይርናሉ ዝከኣልካ እዩ ካብ ኣስመራ ንባፅዕ ክተኣቱ 9 ኪሎ ሜትር እዩ ብናይ ዑፍ በረር እንተወሲድካ እንተኾነ ግን 3 ኪሎሜትር እዩ ካብ ዝበልፅ ፀጋ የለን ኩሉ ነገር የለን እቲ ጎቦታት ክትሪኦ ከለካ ተደኣ ትሕተ ቅርፂ ጌርካሉ እንተደኣ ኣማዕቢልካዮ እንተደኣ ወፍሪ ጌርካሉ ጥር ዝበለ ገንዘብ እንተደኣ ኣብኡ ጌርካዮ ከመይ ዝበለ ቦታ ክኸውን ዝኽእል እዩ ኣብ መዓልቲ 2,000 ቱሪስት እንተመፅኦምና 2,000 ኣብ ሓንቲ መዓልቲ ሓደ ሰብ እንተደኣ ሓደ ቱሪስት እንተደኣ 2,000 ዘጥፍእ ኮይኑ 2 ሰሙን ፅናሕ ንበሎ ኣብ መዓልቲ ኣብ ወርሒ 60,000 ሰብ ክመፃና እዩ ማለት እዩ ውሑድ እዩ እዚ ኣብ ዓመት ከዓ 720,000 ሰብ ክመፅና እዩ በቢ 2,000 እንተርቢሕናዮ እቶት ማለት እዩ ነታ ሃገር ነፃ እቶት ካልእ ገዲፍና
مليونات هنا خلوا أطول زي أستاذ واحدة إريتراويين كمان بعلم كل تشيء مصر سلزي بزون كن وصدو نقل مالتي خنياتو تاريخ كألنا تاريخ علنا أب متحت علنا أب كبسة علنا أب كل لنا أب قربا بتناونا له بصوت تحيز سلام كسانة انت تفتيروكو تحابير كايز سرح مالسي collaboration complementary تبلو بإنجليز تحبار انت مالا لأن تنسل زهلو قلت مداو معبا لإنا خنا نسل ثمانوني نحن عدلنيا تتايكونا إريتران كبابيون ما أخل يخون نيرو سنتر كمزي ما أخلن وسنن زولو لنا زي سنتر and periphery بلو بزنا economic terminology نحن إنا سنتر كنكون نيرو النمبر نحن دو نشوا خيدنا بشوا مسرحنا ويفنا هارنا زي كنا جد the rivers تي ناتو بقلبت إيش يزخون بقلبتو مخنياتو تقابل حريقنا بزوحنا قالت بليش أساس لزل الناس نحن إنا خن معدل نبانا يمكن موت زقبهم نيرمبر نحن يكوننا نبا ممكن كيد زقبعنا كالي خطأ أساس دل دما انتايلنا إريترا بقول تفقت معلو بلو تخيل انتايلنا عسال له شوال له نحن وحدات هزب سلزخونا كندانا وي كند سلست عطفنا أمسينا نحن بالعلوائد ونينا أجايشنا نقبلك بالكلخو investors كمصنعهم أو فرتي مهورات كمصنعهم ينصو بناتنا حق سرعة أجايشنا تقبلنا لك خمس خالوت حجرات زجوجروز لو خم جينا خلنا سلطنا نخل عدي إيو كاب periphery مقبارو وهي كاب وسن مقبارو ناب ما أخل نجوجرو نخل تزحزن نجرجن حجد ما نبدأ نرجع 5 ساعات أبشر زأتونا هوا يفترال مخنياتو بوبوخنا عليه صل زي كعلنا عند خلنا لنا رأي مو 3 ور حجر وزناي توبيا شجر وزناي تجري شجر انت عنوة تامسي أم انتاي وريو 3 ور هم تصبيو 3 ور هم قصل انتاي تخون أنا أخذ قوة تا جزا غروبيت كحوخنا دتكلو جزاها كلكم ስለዚህ ገዛ ከማይ ቀርቦሉ ዝባል ነገር ስለዘሎ ናይ ኤሪትራ ብልጫታት ሓደ ብዙሕ ግዜ ንሓደ ሃገር ኣሚዛን ከተእትዎ ከለኻ ኩሉ ብኩሉ መዳያዊ ብቕዓትን ትሕዝቶን ፀጋን እዚ ኣናላይዝ ኢኻ ትገብሮ እንታይ ማለት እዩ ማለት ትንተና ተኣቱ እንታይ እቲ ትንተና እቲ ሃገርሲ انتايو بلوچاتاتو انتايو برتعناتو انتاي دخمناتو انتاي بلوچاتات وي عدلات አለዎ انتاي كحدغاتات አለዎ በዚህ እኔ ካትመዝናና በዚህ ክትምዘን ከላ ፖቴንሻል ዝነግር ዘለኹ ማለት ዕቁር ዝኾነ ፀጋታት ኤሪትራ ተዋዳዳሪ የብላን ዝብል ምናልባት ኤሪትራው ስለዝኾንኩ ዘይኮነሲ በቲ ውድዓዊ ኩነታት ወይ ጭብጥታት ተኸቲለ ይዛረብ ዘለኹ ስለዚ ናይ ኤሪትራ ተስፋ ብዙሕ ተስፋ ዘይግብረና ግን ዝሓለፈ 300 ዓመት ጀሚሩ ሰላም አይረኽብናን ልክዕ ተተኺብና ዝመፀ ይተኽበና ኣሎ ሕጂ ኸ ዝገደደኻ ንዓና ፐሪፈሪ ክገብሩና ወይ ደቂ ወሰን ክገብሩና ናብኦም ገፅና ክንጥምት ዝደልዩ ሓይልታት ኣብ ዞናና ኣለዉ እዚ ወይ ህዝብታት ኣለዉ እዚ ክንርድኦ ይግባአና ብዙሕ ኣብዚ ሃለፍለፍ ምበልኩ ነይረ እንተኾነ ግን ፍሉጥ ስለዝኾነ ንዓኻትኩም ብዙሕ ነገር ትፈልጡ ኣሕዋት ዓበይቲ ዓዲ ስለዘለኹም እዚ ኢለ ክዛረብ ኣይክእልን እምበር እቲ ዝመፃና ዘሎ ሓደጋ ኣዝዩ ብርቱዕ እዩ እዛ ዝሓተትካ ግን ኣብኣ ጠጠው ከብል ጽቡቕ ፕሮፌሰር ሓንቲ ምስዓተን ምስ ገለጻታትካ ኩሉ ብትቕፅል ሕቶ ኣላትን እሞ ካብኡ ናብ ገዛ ወሪደር ኢቶታቶም ክህቡ ወይ ከዓ ሕቶታት እንተልይዎም ከቕርቡልካ ሓድጎም እየ
حجي زخلو عقور هابتي نهلو إرترا أبصبق عالم زهرفو بوتا مس أفدق مندا نهلو تنكلا تخلو خط تقصو زصانا حكا ناب تقباراوي سأقا كترقوم ماي تخالا سلازي كل مداوي مسرح انسات مالت محبر قطباوي عبيتن معبلنا هاجر بخمي يخل رقاقز خير صبو كمتي أنتوي زتقسكو أقدم زتقسكو أبزع علمنا كو هاجرات هلوا بوزح عقود صقاتات زلون حزب زلون هاجرات هلوا وحد حزبن عقود صقان زي بلنا هلوا أبتا أفاف بوتا كمان زلوا مالس بوزح جغرافيكاوي زغونه بليصاتات زي بلن كم بعل أمريكا سلمتاين هاتيمن እተን ከምኡ ዘለዎን ዘይብለን ሃገራት ናእሽቶ ሃገራት ስለምንታይ ከተን ዓበይቲ ሃገራት ምስ ሙሉእ ትሕዝተአን ደኽየን ንዝብል ሕቶ መልሲ ኣለዎ እቲ መልሲ ድማ ኣብቲ ናይ ሃገርነታዊ መስርሕ ክልተ ነገር እዩ ብሓንሳብ ተላጊቡ ክሰርሕ ዘለዎ ናብቲ ስትራቴጂክ ወይ ስትራቴጂካዊ ዝኾነ መሓውር እንተመፂን መንግስታዊ መሓውር ልዕሊ ቅልፅን تحت قرصنا تلعلى قرص انتاي انتلنا نمحدراي تمحدرا انتاي انتلنا نص بزح انفراتو مالتي محدرا منقستاو محدرا بقع زخونه تكنوقراط بقعد زلوو منقستاو محدرا منقستاو محاور مهنات يدلي نبقع سب ابقع بوتا زقبر نهزبي نحفاش هزبي زساتف كل مداوي نحفاش هزبي بقعتن تساتفنتن كألتن نخطري زقبر زحجز زماتشي تزدله تحت قرص زقبر ገንዘብ ጥራይ አይኮነን ዘድሊ ሓንጎል የድሊ አሳታፍነት የድሊ ናይ ሰብ ብቕዓት ዘለዎ ሰብ ምምዝማዝ የድሊ ብፅቡቅ ኩነታት የዘልዕሎ ዘለኹ እዚ የድሊ እንተ ደኣ ዓሳ ርእሱ ጨንዩ ኣይብላዕን ይትኻልእ ነፍሱ ስለዚ መጀመርያ ብቕዓት ዘለዎ ዲሞክራሲያዊ ዝኾነ ሓፋሽ ብንጡፍ حيلن بقعتن ستري زهد سرعة منقستي كتكلالو ازي حدا خطي هاجرنتاوي مسرح ازي انت دع زي غيرنا زغبرنا انت غبرنا واغا يبلو بوليسيتات ناي معباله ازيوم وسنت زغونو بوليسيتات اجنداتات ካልኦትን ናይ ትግባረ ኣፈጻጽማታት እንተ ደኣ ካብ ሓደ ቁሩብ ውሕዳት ሰባት ዝመፁ ኮይኖም ካልእስ ኩሉ ተጸባይ እንተ ኮይኑ ወላውን ይሳተፍ ኣይሳተፍ መንግስቲ ሃኒፀ ክትብል ኣይትኽእልን ኢኻ ንስኹም ኩላትኩም ገሊኹም ኣብ ኣውስትራልያ ትነብሩ ገሊኹም ኣብ ካናዳ ትነብሩ ገሌና በኣሜሪካ ንነብር ገለ ድማ ኣብ ጀርመን ትነብሩ ኣብ ኩልኹም ንኣብነት ኣብ ጀርመን ኣነ ጽቡቕ ተመክሮ ስለ ዘለኒ ጀርመን ዝኾነ ሕጊ ክወፅእ ከሎ ናብቲ ቡንደስታግ ዝበሃል እቲ ፓርላመንታሪ ማለት እዩ ሕጊ ክወፅእ ካብ መጀመርያ ካብ ቤተሰብ ይጅምር ቤተሰብ ይዘራረብሉ ካብኡ ናብቲ ክራይስ ብሎ ወይ ናብቲ ቀበሌታት ኸይድ ማለት እዩ ዞናታት እንዳበለ ከምኡ እንዳበለ እንዳተረጋግአ ካልኦት ከዓ እቶም ሰለስተ ክፍልታት ዘለዉ ሰራሕተኛታትን ኣስራሕትን መንግስትን ብሓንሳብ ስልሳዊ ኩርናዕ እዮም ዝብልዎ እቶም ስልሳዊ ኩርናዕ ተዘራሪቦም ኣጽዲቖም ተኣማሚኖም ሕጊ ኮይኑ ይወፅእ
ብቃዕት ዘለዎ መንግስቲ እዚኡ ራይት ህዝቢ ወናኒ ካብ ህዝቢ ኩሉ ስለ ዝወፅእ ካብ ህዝቢ ኩሉ ነገር ይወፅእ እቲ መርሓ መንገዲ መርሓ ጎደና ብናይ ህዝቢ ተሳታፍነት እዩ ክህነፅ ዝግብኦ ሓራይ ናብ እንታይ ትመፅእ ናብቲ ፀጋን ትሕዝቶን እቲ ሪሶርስስ ኤንድ ካፓቢሊቲስ ዝብልዎ ንሱ ከዓ ኣተሓባቢርካ ካብ ህዝቢ ዘምልጥ ስለ ዘየሎ ተተሓባብር እንተ ደኣ ብቕዓት ተጠርዩ እቶም ሰብ ገንዘብ ሰብ ሃብቲ እውን ክመፁኻ ማሎም ከዋፍሩ ብቕዓቶም ከወፍዩ ክመፁኻ እዮም ከምዛ ንሪኣ ዘለና ኢና ተን ኩለን ሃገራት በዓል ሲንጋፖር በዓል ላክሰምበርግ በዓል ኖርዌይ በዓል ካናዳ ካልኦት እንዳሓንተ ንኣሽተይ ትጠቅስ ዘለኹ እዚ በዓል ኮርያ ካበይ ኣምፂአን እየን እሞ ማእስ ኩሉ እቲ መሬትን ወርቅን ጨርቅን ኮይኑ ኣይኮነን እንታይ ደኣ ነቲ ናይ ህዝበን ብቕዓት ኣጥርየን ብኩሉ ነገር ማእዘናዊ ፕሮዳክቲቪቲ ንበሎ ወይ ኣፍራይነት መሃዝነት እዚ ስለ ዝገበራ እየን ሕጂ እቲ መንግስታዊ ምሕደራ እንተ ደኣ ካብኡ ሽግር ኣምፂኡ ትራእ ዘየሎ ኮይኑ ብቕዓቲ ዘይብሉ ከምዚ ሕጂ ብሃገርና ብጀካ ንፅባሕ ተናብሮ እምበር ንድሕሪ ፅባሕ ተናብሮ እንተ ደኣ ክሓስብ ዘይክኢሉ እዚ ሓደ ዓብ ሽግር ኣምፂኢልና ኣሎ ማለት እዩ ምክንያቱ ክትጣልዕ እውን ትኽእል ኢኻ ውልቀ ሰብ እኮ ጣልዕ እዩ መምህር ኣነ በይነይ ተገዲፍካኒ ንኣነ ጥራይ ዝሓት ምዕባለ ተማላላእነት ይሓትት ምዕባለ ተማላላእነት ይሓትት ከይተማላላእኻ ምዕባለ የለን ምክንያቱ ናይቲ ሓደ ጎደሎ በቲ ሓደ ናይቲ ሓደ ብርትዐ ናይቲ ሓደ ጎደሎ ናይቲ ሓደ ብርትዐ ድማ በቲ ናይቲ ሓደ ጎደሎ እንዳተሸፋፈነ ይኸይዱ ናይ ብዙሓት ኣስተዋፅኦ እዩ ምዕባለ ዘምፅእ ካብዚ እንተ ደኣ ነልግስ ኮይና ኣነ የፈላጥ ኣነ እየ ዝገብረልካ ንሕና ኢና ሓደ ቁራቦ ሰባት ከምኡ እንተኢሎም ዝበፅሖ ነገር የብሉ ኢንፋክት ከማን ዝኸፍአ ነገር ሓደጋታት የምፅልካ ከምዚ ሕጂ ንሪኦ ዘለና ማለት እዩ እዚኣ እያ ተቐዳሚት ተኻልኣይቲ ከዓ ምስኣ ትኸይድካ ትሕተ ቅርፂ ሕጂ ናብ እንታይ ክመፅእ እየ ናብቲ ሪሶርስ ኤንድ ካፓቢሊቲ ዝበሃል ህዝብና ህዝቢ ኤሪትራ ብውሕዱ መምህር 500,000 ሰብ ሰሪሑ ከኣቱ ዝኽእል ኣለዎ ፃድሓ ካልእ ተፀባይ ንበሎ ድሓን ሰሪሑ ከምዚ ከማኹም ኩልና ማለት እዩ ሕጂ ቅርሺ እንተ ደኣ ንወስድ ኣላትና ኮይና 50 ሳንቲም ኩልና ተሓባቢርና ኣብ ዓድና ኢንቨስትመንት ዘይንገብረሉ የለን ወዲ ሰብ እዩቲ ሕመረት ኣብዚ ሕጂ እዋን ብፍላይ ናይ ወዲ ሰብ እዚ እንታይ ዝበሃል ዘ ሂማን ግሮውዝ ዴቨሎፕመንታል ፓራዳይም ዝበሃል ኣሎ ናይ ወዲ ሰብ መሃዝነት እዩ ሕጂ ሃብቲ ዝፈጥር ዘሎ ንሕና ከዓ ኤርትራውያን ከዓ ኣይሕማቕ 1.5 ቢልዮን ብዘይ ምግናን ስጋብ 2 ቢልዮን ኣብ ዓድና ረሚታንስ ክንገብር ምኽኣልና እዚ ሕጂ ንኤርትራ ስደት ዘሎ ገንዘብ ኣህለኽቲ እዩ ዝውዕል ዘሎ ዓዲሲ ተፀባይት ናይ ብረሚታንስ እያ እኮ ትኸይድ ካልእ እኮ የለን እቲ ንዓድና ዝኸይድ ቁሩብ ቁራቦ ከማን ተዓዲ ሓደ ነገር ተገይሩ እሞ ንዕኡ ሪኢንቨስት ተገይሩ ዳብል እዩ ዝኸውን ክልተ ዕፅፊ እዩ ዝኸውን ስለዚ ኩልና ቅርሺ እንተላትና 50 ሳንቲም ኣብኡ ኢንቨስት እንዳገበርና ተዓድና መዓት መሃዝነት መዓት ነገር ብዙሕ ነገር ምኾነ ነይሩ ካባና ጥራይ እንተ ደኣ ንሕና ማዕቢልና ሰዊድና ደቂ ሃገር ማለት እየ ኩሎም ክመፁና ኣትራክቲቭ ክኾኑ ይትዓዲ ሲንጋፖር እኮ 5.4 ሚልዮን 10,000 እኳ ዘይተኣክል 10,000 ስኩዌር ኪሎ ሜትር እያ እኮ ተዓዲ ግን ሓደ ወዲ ሲንጋፖር 192,000 ዶላር ዝዋግኡ ምህርቲ ትገብር እዚ ፔር ፐርሰን ማለት ፔር ካፒታ ዝብሎ ነፍሲ ወከፍ 192,000 ሕሶብ ስለዚ ሲ ከምዚ ናትናስ ኣብ ሲንጋፖር ሲ 100 ሚልዮን ሰብ እዩ ዝነብር ማለት እዩ ከምዚ ናይ ድኻ ሃገር ምክንያቱ 2,000 1,000 የሎ ነፍሲ ወከፍ እቶት በቲ ጃምላዊ እቶት እጂ ብኡ ክንወስድ ስለምንታይ ሰብ ስለ ዘለዎም እምበር ሲንጋፖርስ እንታይ ኣለዎ ንሕና ዝበለፀ ፖርት ኣለና እዞም ወደባት ኣለና ዝያዳ ከመይ ዝኣምሰለ እሞ ኣብቲ መፃውቦ ዘሎ ብዙሕ ነገር ክንገብረሉ ገና እዚ ኩሉ ናይ ባፅዕ ናይ ኢንዱስትሪ ዞን ክንገብሮ
ንኽእል ኢና ብምሉኡ ከምኦም ዝገብርዎ ዘለዉ እቶም ካልኦት ናይ ማእከላይ ምብራቕ በዓል ምናልባት መምህር እንተ ዱባይ ከይድካ ኮንካ ቅድሚ 45 ዓመት ዜሮ እዩ ነይሩ የርእዩ ኣብ ዝኾነ ቪድዮ ክንሪኦ ንኽእል ኢና ዜሮ ዝነበረ ስጋብ 1 ትሪልዮን ዝኸውን ዋጋ ዘውፅእ ኢንቨስትመንት ገይሮምሉ ማለት እዩ ገና ዓመት ብዙሕ ኢኻ ኣባና እኮ ዓመት 30 ዓመት ጌርና ኣለና ዓመት ማለት እኮ እንተ ሰሪሕካሉ 20-30% ብፍላይ ከምዚ ናይ ኤርትራ ከዕብየልካ ይኽእል እዩ ኤግዛጀሬት ኣይኮን ወይ ስቂለ ይኮንኩን ዘናሃር ዘሎ ክግበር ስለ ዝከኣል ኩሉ ነገራት ስለ ዝባል ሓራይ ከዓ ከይተማሃረ ዝተማሃረ ህቡብ ህዝቢ ንፉዕ ህዝቢ ኣለና ተሞከረ ሕጂ ደኣ ኣይግድን እቲ ማሕበረ መሓውርናትና ተባጣጢሱ ትማዕበያና ተላዋዊጡ ካብ ሕማቕ ናብ ዝሓመቐ ደረጃ ስለ ዝኸደ እምበር ከምኡ ኣይነበርናን ብኡ ምክንያት ቶም ወለድና ንቆጠጠው ኢሎም ነዚ ኩሉ መዋእል ናይ ኮሎኒያል ወይ ናይ መግዛእታዊ መዋእል ዝበድህዎ እኮ እቲ ዝነበረና ሕላገት ናይ መንነት ናይ ክብርታት ብምሉእና ከበሳና ድዩ መታሕትና ድዩ ኩልና ስለ ዝነበረና ካብኡ ወፃኢ ኣይኮነን ስለዚ እቲ ካልኣይ ንዓና ስለምንታይ እታ ዓዲ ኣብዚ ደረጃ ክትበፅሕ ተኽኢላ እቲ ስንፍና ናይቲ መሪሕነት እዩ ስንፍና መሪሕነት ነቲ ህዝቢ ክኸስቦ ይከኣለን ንሕናን ንስኹምን ኮይኑ ነገር ንስኻትኩም ብዙሕ ኣስተዋፅኦ ክትገብሩ ትኽእሉ ህዝቢ ኣበይ ኣሎ እንተኢልካ ካብቲ ዶብ ወፃኢ እዩ ዘሎ ኤርትራ እኮ በዚ ሕጂ ክንሪኣ ኣለና ዳርጋ 50 ካብ 100 ዝኸውን ህዝባ ካብ ዶብ ወፃኢ እዩ ዘሎ 75 ካብ 100 ዝኾነ መንእሰያታት ድማ ካብ ዶብ ወፃኢ እዮም ዘለዉ 40,000 መንእሰይ ኣብ እስራኤል ዘለዉ ኣብ ማእትታዊ ስራሕ ኣሰልጢንካ ዲግሪታት ክረኽቡ ማለት ኣይኮነ ኣሰልጢንካ እንተ ማእትታዊ ስራሕ ኣብኡ ጌርካሎም ማለሲ ኣብኡ ኣብቂዕካዮም ን2 ሚልዮን ህዝቢ ክቕልቡልካ ክእሉ 2 ሚልዮን ህዝቢ ስለዚ እሱ እዩ እርናበይ የለን ንህዝቢ ሓይልን ብቕዓትን መሰልን ዲሞክራሲያዊ ሃዋሁ ኣይተፈጥረን እዚ ዘሎ ስርዓት ኣይፈጥረሉን እዚ ዘሎ ስርዓት ኣብ ናይ ሕነ ምፍዳይ እዚ ከምዚ ድዩ ከምዚ ድዩ እዚ ከምዚ እንዳበለ ካብ ጥፍኣት ናብ ጥፍኣት ካብ ጠላዕ ናብ ጠላዕ ስለ ዘብፅሓና እዚ ዓዊልና ንዛረብሉ ንዕኡ ፀሊእና ኣይኮነ እንታይ ደኣ ሕማቕ ስርዓት ስለ ዝኾነ ሕምቀት ኣሎ ኢንተርቪው ክገብሩ ከለዉ ሰባት እቶም መራሕቲ ኢና ዝብሉ ከምዚ ዝበሃል ኢንዱስትሪ ነይሩ ክብሉካ ከለዉ ስነተን ጢልያን ዝገደፈልና እቲ ናይ ኮሎኒያል ሕላገት ዝገደፈልና ከማን ክንቁጥቦ ንዕኡ ክንፃወሮ ክንዕቅቦ ይከኣልና ውግእ ነይሩ ከምዚ ኢንፍራስትራክቸር ጥፊ ኣይኮነን ታሪክ ኣሎ እኮ ንኣሽቶ ሃገራት ዋዕዋዕዋዕ ዝበላ ከም በዓል ጀርመን ከም በዓል ኦስትሪያ ኣነ ብኡ ተመክሮ ስለ ዘለኒ 85 ካብ 100 ናተን ትሕተ ቅርፂ ዝፈረሰ ህዝበን 2-3 ሚልዮን ብባርነት ንራሻ ዝተወስደ ንዕኡ ካሕሳ ክፈሉ ተባሂሉ ካብ 16,000 ንላዕሊ ኣለዉ ዝበሃሉ ሳይንቲስትስ ወይ ከዓ ስነ ፍልጠታውያን ብምልኦም ሃገራት ዝወሰዶኦም ከም በዓል ኣሜሪካ ካናዳ ዝተረፋ ነገር ዘይብላ ዓዲ ጀርመን ብ30 ዓመት እዮም ኣብቲ ዝለዓለ ጥርዚ በፂሖም 1945 ጠጠው ኢሉ ትውግእ 1975 ድሕሪ 30 ዓመት ማለት እዩ رابعي إيكونومي يخوينو ناي إريترا ناي جرمن قطبة كون أنا بوصل لزنور فولتة أستراليا وصل لزنور فولتة أستراليا كم سويسرلاند كم قال أوتا أغاغرات أوروبا كم مارشال بلان كم يستخدم يكونه 10 بليون يورو مارشال بلان ني جرمن استوعبا عزيز وحدي 10% 15% ግን እቲ ህዝቢ እቲ መንግስታዊ ትካል ገይሮም ጽቡቕ ገይሮም ስለ ዘካየድዎ ስለ ዝተሓባበርዎ ዓቕምን ብቕዓትን ቀልጢፎም ስለ ዘመሃርዎ ቤት ትምህርታት ከይድካ ጥራይ ኣይኮነን መዓት ዳሳት ሰሪሖም መዓት ስታይ ገይሮም ስለ ዘሰልጠንዎ ኩሉ ቆልዑ ንእሽቱ ኣንስቱ ሰብኡቱ ብምሉኡ
ኣብዚ ደረጃ ዝበፅሑ እንታይ ኣለዋ ደኣ ጀርመን ወይ ካልኦት እንታይ ኣለዎ ከክንዲ ጫልቕ ዝኾነ እዩ ሕና ግን 30 ዓመት ሓሊፍና እሞ ስቲል ካብቲ ክፉእ ናብ ዝኸፍአ ወዲቕና ስለምንታይ እንተልና መቸስ ውጋእ ኣሎ ከምዚ ኖ የስ ግን እታ ኮንካ ንህዝብካ ዘይተኸስቦ ደኣ እሞ ካብ ህዝቢ ዝወፅእ ነገር ኣሎ ድዩ ስለዚ ንህዝብና ክንጥቀመሉ እታ ሃገር ንህዝባ እቲ ዘሎ ስርዓት ክትጥቀመሉ ስለዘይከኣለት ኣብዚ ወዲቓ ምናልባት ብዙሕ ሰብ ክዛረብ ይኽእል እዩ ዝተዛረብካ ተዛረብ ሕምቀት እዩ ሕምቀት ስንፍና እዩ ሕማቕ ኣተሓሳስባ በቲ ኣነ ክወቅስ ኣይኮንኩን ሕጂ እቲ ብዘበን ብስሳታት ዝነበረ ናይ ባህላዊ ሰውራ ቻይና ከምኡውን እቲ ናይ ከም ትፈልጥዎ ንስኻትኩም ተጋደልቲ ብፍላይ መምህር ትፈልጡ ኢኻ እቲ ናይ ስቴት ፎርሜሽን ናይ በዓል ሌኒን ዝነበረ ብምሉኡ ከም ዘለዎም ፅኦም እዮም ኣተግቢሮሞ ወልሽም ዳይ ሃብዎ እምበር ምቲ ተሓሳስባት ሰራርሓሲ ብምሉኡ እቲ ናይ ሰውራዊ ተሓሳስባት እንታይ ፀገማዊ ተሓሳስባ እዩ ማለት ሲ ኩሉ እዚ ናይ በዓል ራሻ በዓል ሌኒን ስቴት ፎርሜሽን the withering away of the state ከምኡውን እዚታት ይኩሉ ንፈልጦ እንዲና ኣይ ማርክሳዊ ተሓሳስባ እዩ እኮ ሕማቕ ማለት ኣይኮንኩን ኣብ ዘይቦትኡ ስለ ዘሎ እዩ ስለዚ እሱ እዮም ዝኽተሉ ዘለዉ ስኢልካ ናብዚ እንተበሉ እሱ እዩ እቲ ጥርናፈ ዝበሃል እቲ ኩሉ እዚ ሕፅበተ ኣእምሮ ብምሉኡ እዚ በዓል ፖልፖታውያን ከይተረፉ ዝገብሮ ዝነበሩ እዮም እዞም ከመይ ሩዥ ዝበሃሉ ብቻ ኣብ ካምቦድያ ዝነበሩ ካምቦድያ ካልኦት እውን ብዙሓት ክንጠቅስ ንኽእል ኢና ድሓን ንግደፎ ስለዚ እዚ እየ ዝብል ኣነ ብናተይ ርእቶ ብንፁህ ኢኻ እዛረብ ዘለኹ ስለዚ እቲ ዝዓበየ ዝኸፍአ ከዓ ኦፍኮርስ ካልእ ክንፅበይ ንኽእል ንህዝብኻ ጠርኒፍካ ፖለቲካዊ ኣረኣዩ ብዘየገድስ ናይ ህዝብኻ ናይ ተሓፋሽ ማለት እየ ዓቕምን ብቕዓትን ፀጋን ክትምዝምዝ እንተዘይክኢልካ ሃገር ከተቐውማ ኣይትኽእልን ኢኻ ወዲእ ኣለኹ ብጣዕሚ ግሩም ገለፃ እዩ ፓርቲሲፔቶሪ ገለፃ እዩ ስለዝኾነ ናብ ካሊእ ሕቶ ቅድሚ ምቕፃለይ እዞም ክቡራት ኣእዛኖም ፀሊኦም ዝሰምዑ ዘለዉ ተሳተፍቲ ክህብዎ ዝኽእሉ ርእቶታት ወይ እውን ከቐርቡልካ ዘለዎም ሕቶታት እንተሎ ዕድል ክህቦ ናባኹም እዩ መቸስ ብሓደ ሰዓት ዝውዳእ ኣይኮነን እዚ ነገር ግን ድሓን ዝኾነ ኮይኑ ግን ዝራብ ፅቡቅ ኮይኑ ኖ እዚ ክንምለሶ ኢና እንደገና ረቐቕ ብዝበለ መገዱ ነፃፂልና እናርአና ክንምለሶ ኢና እምበር ብሓደ ግዜ ዝውዳእ ኣይኮነን መላለይ ኮይኑና ኣሎ ምሳኻት ህዝቢ እውን መላለይ ኮይኑ ኣሎ ከምኡ ጥራሕ ኢና ክንወስዶ ንኽእል ንሎ ኦኬይ ኩልኩም ሚዩት ጌርኩም ኣለኹም ኣነ ከፊተ ኣለኹ ኣመር ከፊትካ ኣለኻ መጀመርታ ፕሮፌሰር መንግስቲ ኣብ ተስፋ ዮሃንስ ይቐኒልና ንብል ዝሰማዕናዮ ብጣዕሚ ዝሕዝን እዩ ዘሰክፍ እዩ ግን እቲ ሓቂ ምስ ኩነት ናይቲ ዓዲ ስለ ዝኾነ ብጣዕሚ ብኣካደማዊ መንገዲ ገሊፅዎ ሕጂ ግን እንታይ ዝብል ዘለኹ ኣብዚኣ ኣይትግደፈና እዚኣ መጀመርታ እያ እታ ሰከንድ ፓርት ከመይ ጌርና ካብዚ ክንወፅእ ንኽእል ቁሩብ ተስፋ ዝህብ ኣብኡ ክንዛረብ ኣለና ዝብል ርእቶ ኣለኒ ምክንያቱ እዚ ዝብሎ ዘሎ ብጣዕሚ ዘሰክፍ ብጣዕሚ ዘሕዝን ኩነታት ኢና ዘለና ሓንቲ ሕተላትነ ፌይልድ ስቴት ዝበሃል ውድቕቲ ሃገር ኣብኡ ስቴጅ በፅሕና ዲና ኣይበፃሕናን ወይ እንታይ እቲ ናታ ኮንስቲትዌንትስ ወይ ከምኡ ከብላ ዝኽእል እታ ካልአይቲ ፓርቲ ድማ ከመይ ጌርና ካብዚ ክንወፅእ ንኽእል ዝብል ንዑ ተስፋ ክንህብ ቁሩብ ምክንያቱ ሕጂ ህዚ ኩሉ ምስ ሰማዕካ እንታይ ትብሎ ፀልማት ወይ ተስፋ ዘቑርጥ ኮይኑ ዝመስል ኣሎ ግን ኩሉ ግዜ ተስፋ ክንገብር ኣለና ምክንያቱ ኣብ ተስፋ ኢኻ ትነብር ወዲ ሰብ ኣብ ተስፋ እዩ ዝነብር ክንኽእል ኢና ካብኡ ክንወፅእ ዝብል እዚ ሰከንድ ፓርቲ ክኸውን ኣለዎ ሕጂ
إريتراس فيل ستيت يا خوينا ويسجنا وتفيل ستيت إن تايم مالتي بداي التناسلنا ناي أكاديمي ثانك يو well أمو تاشو لغبر بروفيسور هو كتسيلة زغربة حتو ምናልባት ኣብ ክንዲ ንበይና ገይረ ዘቕርባ ምሳኽነ ተሓሕዛን ተኽኢልና ስንታዩ ኤርትራ ኣብዚ እዋን እዚ ኣብ ሰካፊ ኩነታት ኣላ እንዲኻ ትብለና ዘለኻ ስለዚ እተቕርቦም ገምጋማትን መለክዒታትን ምስኡ ሓዊስካን ተቕሪብካ ኣለና ፅቡቅ ሕራይ መቸስ እዚ ነገር እዚ ቀሊል ኣይኮነን ንሓደ ሃገር ክትመዝኖ ከለኻ ኣብ ደረጃታት ኢኻ ተውድቆ እንታይ ማለት እየ መጀመርያ ሚዛን ትገብረሉ እሞ እንታይ እዩ መጀመርያ ውሽጢ ናትካ ገዛኻ ትርኢ እንታይ ትሕዝቶ ኣለካ እንታይ ብልጫታት ኣለካ እንታይ ድኽመት ኣለካ ሕራይ ከዓ ኣብቲ ከባቢኻ ዘሎኻ ትሪኦ ፅልዋታት ማለት እዩ እንታይ ፀልውኻ ግዳማዊ ዝኾኑ ማለት እዩ ብኸምኡ ኢኻ ትመዝኖ ብናትካ ውሽጥኻ ርኢኻ ግዳማዊ ድማ እንታይ ንዓኻ ክፀልወካ ዝኽእል ዝብሉ ረቋሒታት ኢኻ ትርኢ እቲ ውሽጥኻ ባዕልኻ ክትቆፃፀሩ ትኽእል ኢኻ ውሽጥኻ ስለ ዝኾነ ንኣብነት ገዛይ እንተዳ ረሲሑ ሶቕ እንተይለርአዮ ክረሲሕ እቲ ገዛ ከፅርዮ ዓቕሚ ኣለኒ እወ የፅርዮ ዓቕሚ ክድልብ ግን ኣለኒ ክገብሮ ግን ኣብ ትሕቲ ቁፅፅረ ክገብሮ ክእል እየ ማለት እዩ እቲ ብግዳም ዝመፃኒ ግን ንኣብነት ሓደ ዝሰኸነ ሰብኣይ ኣብዚ ማኪና ዘዊሩ እንተደኣ ነቲ መንደቕ ኣጋጪዎ እሱ ወላ ሓንቲ ክገብር ኣይክእልን ምክንያቱ እቲ ዘዋራይ ማኪና ንሱ እዩ ነታ ማኪና ክቆፃፀራ ዝነበሮ ማለት እዩ ስለዚ በዘን ክልቲአን ንምዘኖ ሓታታይ ብዛዕባ ፌይልድ ስቴት እቲ ዘሎ ረቋሒታት ንምፍላጥ ኢለ ስለዚ ግዳማውን ውሽጣውን ረቋሒ እዩ ክንሪኦ ዘለና ውሽጣዊ ረቋሒታትና ንምፃእ ኤሪትራ ሕጂ ብምንታይ ኢና ክንሪኣ ዘለና ብቁጠባዊ ዓይኒ ፖለቲካዊ ዓይኒ ብናይ ማሕበረሰባዊ ዓይኒ ወይ ህዝባዊ ዓይኒ ብኡ ንውሰዳ ብሓፂሩ እንታይ ኢና ብሓፂሩ ሓደ ሃገርሲ ብምንታይ ኢኻ ትመዝኖ ጂኦግራፊካዊ ጥቕሚ ዘለዎ ስለዝኾነ ጥራይ ኣይኮነን ወይ ቁጠባዊ ጥራይ ኣይኮነን ብዙሕ እቲ ናይ እቲ ገምጋም ናይ ሃገር ማለት እዩ ቁጠባዊ ኣሎ ፖለቲካዊ ኣሎ ባህላዊ ኣሎ እዚ ስነ ኣእምራዊ ኣሎ ጂኦግራፊካዊ ኣሎ ስነ ፍልጠታዊ እውን ኣሎ ከምኡ እንዳበልና ክንዝርዝሮ ንኽእል ኢና በዚ ኢኻ ትመዝኖ እዚ ሚዛን እዚኦም እዮም እቶም ፓራሜተርስ ወይ ረቋሒታት ዝበሃሉ ማለት እዩ ብከምኡ ንምዘና ንኤሪትራ እሞ እቲ ስእሊ ብንፁር ክረአየና ኦኬ ብህዝባዊ ንውሰዶ ህዝቢ ኤሪትራ ብያ ኣሎ ካብ ፍርቂ ንላዕሊ ክንደይ ህዝቢ ኤሪትራ ነይሩ ኣብ ጥቃና ዘሎ ህዝቢ ትግራይ ምናልባት መምህር ዘርኡ ትሕግዘኒ ትኽእል ኢኻ ስኻ መምህር ከለኻ ኣብ ኤሪትራ ብግዜ ሃይለ ስላሴ ወይ ብ1970 ንበሎ ወይ 71 72 ግዜ ህዝቢ ኤሪትራ 2.4 ሚልዮን እዩ ነይሩ ትሕግዘኒ ትኽእል ኢኻ መምህር ኣብ ትግራይ 2.2 ዳርጋ 200,000 ንበልፆ ነርና ህዝቢ ነቲ ጠቅላይ ግዛእ ትግራይ ጠቅላይ ግዛእ ትበሃል ኣዛ ታይም ማለት እዩ ኣይሰማዓካን ኣለኹ ክስታይ ሚት ጌርካ ኣለኻ ማለት እዩ ኦኬ ሕጂ ገልጠምጠምክ ሰሚዐ ቅሩብ ሶሪ ዳሓን ሕጂ ክትሕግዘን ትኽእል ኢኻ ሕጂ ብሓፈሽኡ ግን ፅቡቅ ኣለኻ ህዝቢ ኤርትራ ብቁፅሪ ቅሩብ በዝሕ ነይሩ እዩ ህዝቢ ትግራይ ኣነ በዝሕ ነይሩ ሳልሳይ ክፍሊ ገለ ከለኹ ንፉዕ እየ ነይረ ጂኦግራፊ ትምህርቲ ወላቲ ፖፑሌሽን እውን ናይ ኢትዮጵያ ኩሉ ብምሉኡ ወላ ኤሪትራ ሓዊስካ ማለት እዩ ኣዛ ታይምስ 24 ሚልዮን ገለመለ እዩ ነይሩ ህዝቢ ማለት እዩ ስለዚ ህዝቢ ኤሪትራ ሲ እንተዳ ኣብ ቁፅሪ እቲናዮ ኣብቲ ግዜ እቲ 10% እዩ ነይሩ ካብቲ ሙሉእ ህዝቢ ኢትዮጵያ 10% 12% እዩ ነይሩ
كليريتي كالكوليشن مالتي انه هو ترى حجي ابي الله خندي الله حدا درجة اسرع ኢትዮጵያውያን ሲ ሓደ ኤርትራዊ ኮምታት ይዘሎ ስራንግል መለን ከም ዝባሓጽ ይርስ ንሕና ኣይወሰኽናን ብዙሕ ጎደሎ ምጪና ህዝብና ኢንፋክት እቲ ዘሎ ህዝብና እውን ጠፊኡ የለን 50% ሲ ካብ ደብ ወፃኢ እዩ ዘሎ 50% ኩሉ ቆፀርዎ ስለዚ እቲ ህዝብና ሲ እቲ እሞ ካብቲ ህዝቢ ከዓ እቲ ላህመት ናይቲ ህዝቢ ጠፊኡ ዘሎ ላህመት ዝሰልጠነ ዝነኣሰ بمتون استمهره تمكر زلوا مويا زل وزته قلنا نصدق كان بعد الممهر مالتي ስለዚህ እሱ ክንሪኦ ከለና ውድቀት ዓብ ውድቀት 50 ከሚቲ ካብ ህዝባ ደገ ዝነብር ሲ እንታይ ክትብል ትኽእል እንታይ ክትበፅሕ ትኽእል ወሰድ ሓደ በል ቁጠባ ኤሪትራሲ እንታይ ክትሰድድ ትኽእል ንነፍሳኻ ትቕልብ ዲያ በቲ ዘሎ ውሽጣዊ ትሕሶ ኣይትቕልብን ኣይከኣልን እዩ ወላ ዓይንና የንቁሩና ከምዚ ዝበሉ እምበር ንሪኦ ዘለና ነገር እዩ ዓሚቕ ስነ ፍልጠታዊ ምርምር እውን ትንተና ዘድልዮ ኣይኮነን ኣይትኽእልን እያ ብናይ ረሚታንስ ወይ ሓዋላ ገንዘብ ብብዝሒ ዝሽፈነላ ወይ ሰብሲዳይዝ ዝግበረ ዝድጎመላ ሃገር እያ ብኡ እያ ትናበር ቁጠባስ ብኡ እዩ ትሪእዎ ኣለኹም ሳልሳይ ቁጠባ ንቐፅል ኢንዱስትሪ ዝነበረ ሞይቱ የለን ዝሓለፈ 3-4 ዓመት 5 ዓመት እንተራ ኣብቲ ናይ ወርልድ ባንክ ኩሎ እንተሪኢኹሞ ካብ 50 ሚልዮን ንላዕሊ ኤሪትራ ኤክስፖርት ገይራ ኣይትፈልጥን እያ ብሓፂሩ ንሳት እትወሲ 50 ሚልዮን ኢትዮጵያ እንተወሲድኩም ካብ ቡን ጥራይ 3 ቢልዮን እያ ትእቱ ዶፎኻን ኤሪትራ ወላ ሓንቲ ነገር የብላ ስለምንታይ እዩ ዘይብላ እንተልና ኣይስራሕናሉን እቲ ናይ ምህርታዊ ከምፅእ ዝኽእል ፀጋታት ገና ዝተገብረ ነገር የለን ስለዚ ኣብ ከምኡ ወዲቕና ማለት እዩ ብከምኡ በቲ ቁጠባ ክንወስዶ ከለና ባይታ ዘበጠ ቁጠባ እዩ ዘለና ንሰቡን ክቕልብ ዝኽእል ቁጠባ ኣይኮነን እቲ ካብ ረሚታንስ ዝመፅእ 400 ሚልዮን 500 ሚልዮን 600 ሚልዮን ወላ ይኹን በዚ ሕጂ ዘለዎ ኣብ መዓላ እዚ ሪኢንቨስትመንት ዝበሃል ኣብቲ ማእቶት ኣይኮነን ዝውዕል እንታይ ኣብ ሃለኽቲ እዩ ዝውዕል ንሃለኽቲ ማለት ስለዚ ብቁጠባ እንተሪእናዮ ኣፀጋሚ ዝኾነ ሃገር እዩ ናበይ ዝኸይድ ዘሎ እንተኢልካ ናብቲ ፅግዕተኛ ኢኮኖሚ ናብ ምፍጣር እዩ ዝኸይድ ዘሎ ፅግዕተኛ ኢኮኖሚ ኣብ ሓደ ሃገር ምፍጣር ማለት ነፃነት የብልካን ማለት እዩ ኣኺሊ ኣሸጋሪ ወላ ዝበልካ በል ከምዚ ኮይና ነይራ ክንድዚ ነይሩ ክንድዚ ኣይኮነ ቁጠባ ክምዘን ከሎ ከመይ እዩ ዝግበር እንተኢልካ መጀመርያ ነገር መምዘኒ ረብሓታት ተምፅእ እሞ ብኸመይ ኢኻ ትዕቁኖ ሓደ ወዲ ሰዲዶሞ ካብቲ ናይ ህግደፍ ማእከላይ ኦፊስ ተንታኒ ተባሂሉ ተካእትና ተባሂሉ ኣምፃ ኣቢሉ ኤሪትራ ከምዚ ነይራ ኣይኮነን ንዓ ግደፍ መጀመርያ ፓራሜተር ዝተውፅእ መምዘኒ ረቋሒታት ምስተን ሃገራት ከምኣ ዘለዋ ደረጃ ዘለዋ እንታይ ምዕባለ ምስ ኢኻ ትወዳድሮ ታሕራይ ከዓ ነናቱ መወዳደርቲ ኣለዎ እዚ ናይ ሲምፕል ናይ ኢኮኖሚክ ሳይንስ ኣተሓሳስባ ተናትና ስለ ዝኾነ ብኸምኡ ኣይትንተንን እዩ ውድቀት እዩ ክልተ በለለይ በቲ ማዕበያ ዝበሃል ኣሎ እዚ ናብቲ ማሕበራዊ ትንተና ይኸኣቱ ማዕበያ ዝበሃል ኣሎ ቤት ሕጂ ኣነ ክነግረኩም እየ ኣዲስ ኣበባ ዩኒቨርሲቲ እንዳተማሃርኩ ከለኹ ኣዝማደይ ነይሮምኒ ይኸይድ ነይረ በጣም ሓደ ሰብኣይ ረኺቦም ኣብኡ ኤሪትራዊ እዮም ካብቶም ምዕቡላት ኣብ ኢትዮጵያ ካብቶም ቀንዲ ሃነፅቲ ዝነበሩ ሰብኣይ እንታይ ኢሎምኒ ሽሞም ክጠቕሰልኩም ኣይደልን እየ ፍሉጥ እዮም ፕሮፌሽናል እዮም ናቶም ትካል ነይርዎም ሽዑ ሰሓተት ክስማዕ እንደኢሎም ንሕና ሲ ካብዞም ኣብ ሽዋ ዘለው ብመልክዕና ዲና ንፅብቕ ወላ ሓንቲ ነገር ንፅብቆ የለን ተባሂርና ዲና ወላ ሓንቲ ንበልፆ ነገር እንታይ ደኣ ንሕና ብማዕበያና ኢና ንበልፅ እቲ ሰብኣዊ ክብርታት እቲ ኣሰራርሓና እቲ ኣነባብራና እቲ ህርኩትነትና እቲ ብንእሽተይ ነገር ክነብር ምፍታና
እትተሓባበርነትና ንኣብነት ረኣይዎ ኣብ ኤርትራ ዝነበረ ሲ ብጣዕሚ ውሕድ ኣብ ታሪክ እምበር ህዝቢ ኤርትራ ነንሕድሕዱ ብሃይማኖት ድዩ ብገለ ድዩ ተባኢሱ ኣይፈልጥን ሰባት ኣነ ኣብ ሓጎይ ክነግሩ እንከለዉ ንኣብነት ካብ ሓደ ዓዲ ካብ ሓደ ኣውራጃ ናብ ካልእ ኣውራጃ ሲ ከይዶም ኣብኡ የማርዓው ነይሮም ምእንቲ ክመፁ ከለዉ ሲ ኣብኡ ጓልና ኣላትና ኢሎም ጓሎም ንኣብነት ሕጂ ኣስመራ ዘሎ ዓድታት ተመርዑ ካብ ኔው መፅኦም ካብ መራጉዝ መፅኦም ወይ ካብ ደንበላስ መፅኦም ወይ ካብ ማይ ፃዕዳ መፅኦም ወይ ካብ ተኸላ መፅኦም ወዘተ ማለት እዩ ወይ ካብ ካልእ መፅኦም ካብ ደቀ መሓረ መፅኦም ወዘተ ንዓይ ዓባይ ካብ ከረን ካብ ሓሸላ ካብኡ ኣምፅኦም ማለት እዩ ከምኡ ዓይነት ዝነበሩ ሕብረተሰብ እዩ ስለዚ እዚ ዝነበረ ስልጡን ዝኾነ ሕብረተሰብ ኣብዚ ሕጂ ደረጃ በፂሕዎ ዘሎ እንተርኢናዮ ባዕልኩም ንዓኹም ጎድፎ ፍሉጥ ስለ ዝኾነ ትውጥቀት ማለት እዩ ናበይ ንምፃእ ናብ ትሕቲ ቅርፂ ንምፃእ እተን ኣዝየን ወሰንቲ ዝኾና ንሓደ ሃገር ሓሙሽተ ነገር እዩ ሓደ ሃገር ኣብዚ ናይ ደምሒና ዝበሃል ጎቦታት ናይ ሳሆ ፅርግያ ክስራሕ ከሎ ምናልባት ዝክሮ ትኾን ኢኹም እንታይ ደምሒና ገለ ሽሙ እንዲጠፊእኒ ብጣዕሚ ጎቦታት ዝኾነ ሲ መገዲ ሰሪሖምሉ ነቶም ናይ ሳሆ ዓድታት ኣብዚ ራፋይለ ገለ መለታት ባሕሪ ገፁ ንባሕሪ ገፁ ድዩ እወ ሽሙ ደምሒና ኣላ ደምሒና ጋና ከምኡታት ዓይነት እያ ኤኒዌይ ኣብኡ እቲ ፅርግያ ምስ ተወድአ ሲ ናይ መመረቕታ ተገይሩ እቶም ሰብኣይ እቶም ቃዲ ሽማግለ ናይቲ ዓዲ ማለት እቶም ምስለነ እንታይ ኢሎም ኣብ ቅድሚ እቶም መራሕቲ ማለት እዩ እቶም መራሕቲ ናይ መንግስቲ ኤርትራ ናይቲ ስርዓት ኣብኡ ኩሎም ነይሮም ሓደ ሃገር ሲ ነፃነት ኣለዎ ክበሃል እንተኮይኑ ሓሙሽተ ነገር ብውሕዱ ከማልእ ኣለዎ ኢሎም እቶም ሰብኣዮም ኣነ ኣብቲ ናተይ ፅሑፍ ከማን ኮት ገይረ ቀሚጠ ኣለዎ ፅሒፈ ኣሎ ሓሙሽተ ነገር ከማልእ ኣለዎ ቀዳማይ መብራህቲ ካልኣይ ጥዕና ሳልሳይ መንገድን መራኸብን ራብዓይ ቤት ትምህርቲ ሓሙሻይ ማይ እዚአን ዘይተማልእ ሃገር ነፃ ይወፀትን ኢሎም ንምፅዋዕ ከምዚኣ ገይሮም ሕጂ ናባና ንምፃእ እሞ ብከምኡ ንምዘኖ መራኸቢ ክበሃል ከሎ መንገዲ ጥራይ ከይመስሎ ኢንተርኔት ኣሎ ቴሌፎን ኣሎ ፅርግያ ኣሎ ወዘተ ኣሎ ኩሉ ከምኡ ዘይብሉ ሃገር ሃገር ኣይኮነን ቁጠባ ክዓቢ ይክእል ገለ መለ ኣይክእል እዩ ስለዚ እዚአን ዘየማልእ ሃገር ክኸውን ኣይክእል ነፃነት ኣለዎ ክበሃል ኣይክእል ኣብሶሉትሊ ሕጂ ናይ ኤርትራ ብከምኡ ንምዘኖ እሞ ባዕልኩም ፍረዱ ፕሮፓጋንዳ ተገብረ ገለ እንተተገብረ ብንፁር መፅናዕቲ ጌርካ ዝፍለጥ ነገር ስለ ዝኾነ ምትላል ኣይከኣልን እዩ ኦኬ ናበይ ንምፃእ ታሪክ ንምፃእ እዚ ህዝቢ እዚ ጩራ ናይ ስልጣነ እዩ ካብ መጀመርያ ጀሚሩ ማለት እዩ ሃይማኖት ክልቲኡ ሃይማኖት ምስልምናን ክርስትናን ሃይማኖት ዝኣተወ በኣና እዩ ሕጂ ኢትዮጵያውያን ዝፍክሩሉ ንሓበሻ መንግስቲ ነይሩ ገለ መንግስቲ ነይሩ ዝበሃል በኣና ይመፅኡ ነቢ መሓመድ ናይ ነቢ መሓመድ ቤተሰብ እቲ መስጊድ ኣባፅዕ ዘሎ ንዑ እዩ ዝምስክር ካልኡ ዘሎ ኣብዚ እዩ ኣባና እዩ ክርስትና እውን ከምኡ በኣና እዮም መፅኦም ስለምንታይ እዮም ቀደም ኤምባሲታት ከም ዝርከቦም ነቲ ናይ ኣቢሲንያ ዝበሃል ሂንተርላንድ ውሽጢ መሬት ኣብ ቆንስላታት ኣባፅዕ ወይ ኣብ ገለ እዮም ዝገብሩ ነይሩ ወይ ኣብ መተማ ኣባፅዕ ኣብ ከምኡታት ዓይነት ነው ስለምንታይ እንተልካ ምእንቲ እቶም ነጋዶ ስለ ዝመፁ ናብቲ ባሕሪ ካብኦም ወረኽ ረኽቡ ኢሎም እዮም ዝመፁ ነይሮም ካብኡ ነይሩ ኦፊሳት ስለዚ እንታይ ዝብል ዘለኹ ታሪካዊ ብታሪክ እንተሪእናዮ ብያታ ብኩሉ ነገር እንተሪእናዮ ካብ ብሙሉእ ጫፍ ንጫፍ ናይ ኤርትራ ናይ ታሪክ ቦታ እዩ እዚ እቲ ታሪክ ተጎሲኡ እቲ ታሪክ ንዕኡ እቲ መንእሰይ እንተደኣ ሓቲትካዮ ኣይፈልጦን እዩ ንኣብነት መን እዮም ንዓኻ ፈርዮሙኻ ንዓይ ኣዝማዳይ ኣለዉ መንእሰያት እዮም መንእሰያት ስለ ዝኾኑ ገለገለ እንተነገሩ ከምዚ ክለ ድዩ ብዓድና ኢሎም ካብዚ ከምዚ ዲና ተወሊድና ኢማጅን
إزي أنت أبز عدين هرد قبله أبجرمن تخيت كخم وأبكال أنت تخيت كخم أبانا نعو خمسة أف جيرمو بحث إيروسي حسبة أمره إزي سايكولوجيكال من حسبة أمره بتي بحلاوي بتي سبنتاوي بتي خبرتات بكل نجار إزي بس حوازل له نجارات بعلقهم نحنا صحاتكم معلش نحنا عبزلنا عبزي ما أكل زلنا يا عدمة أنت تزارب ناس لنا فولت أو لنا نقدسي زم دحيرة يزلوا دكاي ويدك دكها صباح نجوه تاعهم كخون مخنياتو اتناتهم تاريخ بملؤ تياتات ناتهم كبرتات ناتهم تجارات ناتهم بملؤ حمرت نايت معبالي قوموا زي بالهزبي من النتو confidence زي رئيسة أمانة يتفق مالتي حنت نجار كنجركم يقول لك زي الزرباء example وي أبنت الله أنا أب دوب أفريقيا خلقوس يونيفرسيتي مهرنيرتي عبي يونيفرسيتي لوفيت فاترسراند زبال جوهانسبرغ يتي مراحي ناي دوب أفريقيا مسينا ناي ANC ناي أفريقاوي هجراو بايتو رسيريل رامابوزا زحج بريزيدنت زلو مسيسي 900 زون نخون ممهران قال بجحت محجوزنا مسينا قاي حجوزنا يلو أخي بقى كيفنا إيه تبلنا إحنا كوش جيرنا بزعدي إيه 400 عامات نتسلم دوب أفريقاوي نسخة حوز سبيخة نسخة فرق سبيخة نسخة أنا خاتقلقل إيه خاتفتيركا نسخة زدا بهير خمسجيرو مصحف نداتقصو ما هيمانوت مصحف نداتقصو خمسجيرو كنا أنا خات بهم باريانا يو سريح كايلو إلي أنا هو سريح كاسل زخونة سي هلا إلهم 350 400 عامات أمرو زت ممو خاتولدنا تولدي نعو رئيسة أمانة نخل ملصلو إتي psychological empowerment ولوساتهم نعو يشجرنا زلمر نايكوت أباوي empowerment ويناي حيالي نايكوت أبا شجري بلنا كنعبيا نخئلينا بتمرتو دي بخلنا جن إتات أمرو استقمت نجر معا كان جيرنا رئيسة أمانة أنا أخم تسعة كان زخ جبر خئلي لكعب نصوص حادئ إذا نحنا زي أشجر أتينا لكن أنا ما أشجر كأفويا إذا نرقص حدا رقحي مالتي قال حمقت تزحزن نجر إثيوبيا خرحوا بحج مس إثيوبيا يزرحوا مستمدر حبشانو كندن نابانا زطمتو نابا متمت تزحزن نجر إذا بقمتولي نحنا عندي زخون عدر أيوة أوروبا خيدو أمستردام برلين ستوكهولم بعل ماكلاي أوروبا زلوا بملؤ صدوة كاسبيان سي ماكلاي بحري زلوا بملؤ طبعا بحري تسلطان زلوا بعل روما طبعا بحري أنت مسريتان بعل كلن هذا أمريكا مسو كندا مسو أبين زلوا تجريت ليك سي زلوا سلطان هنا كندا سلزي نايكلم غريخ هو سلزي نحنا أبطو خلنا سي تريفرق بيننا شاف سلامنتاي بسنفنا مالتي سلامنتاي نحنا يسنفنا 3 عامات ملو زحلوف ما حضرتي لما حضركم على نازولنا ابزو ديقومنا تطالعوا خو سلازي بازم لك عتات زين توسيدنايو اتعدي انا كم اريتراوي كفو ايتم نيلوني فايل غير خبل ايكلني انت انا فينا نحنا انت تحبابيرنا انت حيلن صغانا أترينا أنت دا بالعلوة إيد ونينا أنت دا أبتناي كناتات هاجرنا بنوتوف كنكافل جميرنا عدنا أي failed states بحال نجار عيك مثلا تمزين تقصينا أنت دا سقينا وجه الله يرئينا نجار جن حدا دا تطلع زي أخم لسه الكاز خيل مالك ودي الله بطعم صبو حجون نبحثكم كحلفة حنت حتى حتيت كان نيركا ممهر قال وسخ كان لي نيركا حنت حتى حتيت كان نيركا نو تا زحتتكم انت يا تباز اسكاف هونتات الله هاجرنا الكان يركمو تقربهم جمجمات كان ميزانات كان انتاي ويلك هو جمجمين وادحان حصير كنغرك خص خلا زي بوليتيكا تحسن دي جخنوس كل مالك
اجي انت اي مسلكا تحدغا انت اي حجس الله صباح نغو انت كوني زبل انا زسكفني مخنياتو ነገራት ከቃየር ጊዜ ወስቶልን መምህር بخلت ورحي انتي نرئ لنا بثلاث ورحي كوي حنت ربع عامت مالت سلازي تعالى زفرحان ነገር انت بقعتن ጸጋና አጥኻ ዘይጸኒኻ ዓድኻ ክትካላኸል ዲፈንድ ክትገብር ማለት ሲ አሸጋሪ ነገር ምናልባት ሕጂ ሓያል ትኸውን ትኽእል ነገር ክጋላበጥ ጊዜ ይወስድ ድሮን ንሪኦ ለና ሕጂ ብዙሓት ክዛረቡ ንርኢ ለና ኣብ ኢትዮጵያ ቶም ገበቲ ዝኾኑ ማለት ቶም ዓብለልቲ ብሄራት ኣምሓራ ኦሮሞ ወዘተ ንርኢ ለና ነው ብዙሓት ቶም ናይ 3000 ዓመት ታሪክ ዝቕዝሙ እንታይ ማለቶም ይነግሩና ኣሎ እወቲ ሃገርነታዊ ኣሰራርሓ ወይ ሃገርነታዊ መስርሕናቶም ስድናትና خساره እዮም ዝደልይዎ ሓፂር መንገዲ ክነግረን ስለምንታይ እንተልካ ገና እቲ ኢትዮጵያ ዝበሃሉን ልክዕ ከም ናይ ለማናይ ድርዕቶ ካብዝን ተኣኻኺቡ ሃገር ስለዝኾነ እንደራ ንሽተይ ተፈቲሓ ከይዳ ካብታ ድርዕቶ ቀዳድ ክትርከበ ሕጂ ንዓና መማልእ ገብሩና ኣሎ ንሕና እንተ ብዕሽነትና እንተ ለቢብና ኢልና ከዓ ኣብቲ ናቶም መጋርያ ንኣትውለን ሕጂ ንሱ ዘፍርሓካ you never know what will happen እንታይ ከም ዝመጽእ ሕጂ ኣይ ብጣዕሚ ሓደገኛ እዩ ስለምንታይ እንተልና ቅድሚ ሕጂ ዝተገብረ ጌጋ 50-60 ዓመት ኣሸጊሩና ብሕጂ ኣብ ቀራና መንገዲ ስለ ዘለና ብሕጂ ንገብሮ ነገራትን ንውስኖ ውሳኔን ንኾነ ነገራትን ንጋፈጦ ነገራትን ንምዝመጽእ 67 ዓመት ትናቱ ጽልዋ ማለት እዩ ወሳንነቱ ብኡ ምክንያት ሓደገኛ ዝኾነ ነገር እዩ ክንጥንቀቀሉ ህዝቢ እንተ ዳብ ኢዱ ሒዙ ግን ካብ ህዝቢ ዘምልጥ የለን ውልቀ ሰባት እንተ ናትካ ዕድልን ናትካ ኩነታትን እንተ ዝውስኑ ኢልካ ኮይኖም ንረብሖኦም እንዳረኣዩ ኣብ ህጉም ኢኻ ተኣቱ ኣብ ሕሉም ኢኻ ተኣቱ ካብኡ ዘውፃእካ የለን ጽባሕ ንጎ ኤርትራ መቸስ ኣግዒስካ ዝውሰድ ኣይኮነን እቲ ሃገር ክህሉ እቲ ህዝቢ እንተዘየሎ እንታይ ኢኻ ክትገብር ትኽእል and you know this ኣብ ናይ ሮማ ክስታይ ኣሎ 2 ሚልዮን ጥልያን ክመፁ ሓሲቦም ነይሮም ንኤርትራ መጽናዕቲ ገይሮም እዮም ኩሉ ነገር ፈትሾም እዮም ጥልያን ምእንትኹም ብሩሉ ቶም ድኻ ጥልያን ንሕና 1 ሚልዮን ኢና ነርና 901 ሚልዮን ህዝቢ መባረሩና ማለት እዩ ስለዚ ተፈጥሮሲ ሓዋፍ ኣይትፈቱን እያ እዚኣ ስለ ዘላ እዚ ሓደጋ እዚኣ ኢና ተፍርሓና ዓቕምን ብቕዓትን ኣለና ድዩ ክንፃወሮ እዚ ነገር እዚ ኣብዚ ኣዝዩ ተኣፋፊ ዝኾነ ዞና እዚ ንዓኻ ዘይኮን ውሉድ ወለድና ክፍርሕን ከሰንብድን ዝግብኦ ጉዳይ ኣለና ማለት እዩ ዝእዋን እዚ ማለት እዩ ወዲ ኣለኹ ግረም ከምቲ ዝበልኮ ብዙሕ ተመሊስና ክንሪኦ ክንጋልሆ ዝግባአና ነገራት ክህሉ እዩ ንኻልእ መዓልቲ ግን ሕጂ እንደገና ንዘራረብ ብዛዕባ እዚ ቶም ትሰምዑ ዘለኹም ሰላሕ ኣልዒልካ ዘለኻ ማይክ هو ممر عدل انت كان يشتي هو كتسل هراي يغني لي ممر يغني لنا بروفيسور منقست اب زين سخات بلو زلخا زربا ناي بحقي كاب حدا مكور مهور ابتعودو بزلا على درجه كمر زخل حسابات غرب كله اقداسنت الله ناي بحق مهاريو نزخون يكون إرتراهون أبد زلنا كذي ناي بحقي أدلاي خويني يسمع عنه لانه سلزي بروفيسور جزء ترخيبه قال أي جزء زي أفارت توخت قبر الله محسن تاي كم تعامل ولا مالتيو hopefully مخنياتو بزح نجارات هلا نحنا كنفولتون زلنا من البعض كي بزح حجي جزء إنه يحسن ذلله እቲ ዝበሃል ዝነበረ ከም ዝብልኮ እዩ ኣነ ግን ንእሽተይ ሕቶ ኣላትኒ ንሳ ከዓ እንታይ እዩ ሓደ እቲ ኤርትራሲ ብዙሕ ቆላሕታ ንኽግበረላ ዝገብር ረቑሒታት ኣለዋ ካብ ጂኦግራፊ ካብቲ ጸጋታት ኩሉ ከምቲ ፕሮፌሰር ዘርዘረ እዩ ሕጂ
እነዚህ ጸጋታት እዚህ ንሕና ምናልባት ሕጂ ብፍላይ ምስ ጎረቤትና ኢትዮጵያ እዚ ወደባት እዚ ሲ ተረአ ምስኣ ጽቡቕ ዓይነት ዝምድና ክንፈጥር እንተዘይክኢልና ኩሉ እዚ ሲ ክምዝመዝ ኣይክእልን ምክንያቱ እታ ቀንዲ መፍትሕ ኣነ ዝብላ እታ ሰላም እያ መጀመርያ ፒስ ክርከብ ክኽእል ኣለዎ ፒስ ክርከብ ከዓ ብፍላይ ምስ ኢትዮጵያ ካብቲ 27-30 ዓመት ዝሓለፈ ተመክሮታትና ግደፈት ናይ ብረታዊ ቃልሲ ዝሓን እሞ ድሕሪ ናጽነት ዝመጽአ ዝምድናታት እቲ ፓወር ሰንተርስ ከምቲ ዝበልካዮ ኣብ ኢትዮጵያ ኣብ መንጎ ብፍላይ ኣብ መንጎ ናይ ትግራይ ናይ ኣምሓራ ኢትሞር ፓወር ስትራግል ዘሎ ኣብ ኢትዮጵያ ብሂስቶሪካል ክሪኦ ከለና ሕጂ ምናልባት ናይ ኦሮሞ ተጀሚሩሎ ንሱ እውን ሳልሳይ ክንብሎ ንኽእል بعين قطبة كنريون كلنا حجي بوليتيكا يترفنا دحين بعين قطبة سي إن إثيوبيا خمي غيرنا خن حزال لنا نحنا غمير سبب مخنياتو نساتهم ونعما ولنا يوم نساتهم ترح يكونوا بانا زريو نحنا ونعوم التحزانا طبق خونا اللي هو زبري تايزلني أمو كابز باور سنترز أب إثيوبيا زلوا بفلاي ناي تجراي باور سنتر ناي أمحارو باور سنتر ويناي شوان بلو ناي قدامنك وهاب اللو بعين قطبة ترح خنوريان كلنا معناتو أبو تمركيسي تقطبة سرح زغل زبري توصل زلني موزيا حتى كتملس عليه بروفيسور يعني حراي تايمس لك قطباوي يكون قال كل مداوي زمدنا مس إثيوبيا نا إثيوبيا عندي حالي إلكا مس إثيوبيا كلنا انتو خينو كابو خا كنربح انت رأى دلينا إتي وشتاوي كونتاتنا وساني ترائي زلو مالتي وساني ترائي زتصاوت إمانني أبناي كتباو ساينس انت رأى حميكا انت رأى توادار بلوس النت زي بالكا خوينو عقمن بقعتن انت رأى زي تريخا أبتي زبيتاوي أبتو وشتاو عقمها زخونا ناي نعاها خدنقصلكا خحجزكا إلو زلا عليلا كخسبلكا كمزمزكا كذلصلكا إلو زلا إزي بحرياوي ناي قطباو ساينس إيو سلازي إتي مس إثيوبياويان زلنا زمدنا بناتاتنا بقعتن بناتاتنا دلونتن بناتاتنا توادار بلوصنتن يوسن وشتاو عقمنا مسهترنا مسسودنا مسنفعنا شعو قطباوي زمدنانا معروين نعاناون نعوم كي قدئ نعاناون أزيو زي حقز يخون أبنت كنقرأ كاهي نابز مجمّريا بشحن تشعتن حامسان تشعتن سنغافورن ماليزيان فلتن تخونيها كلتين بحنساب سنغافور ودباويت كتما عنيرا بشحن تشعتن 45 كاهم تفولطو تحت انجليز لزنبرت جاباناويان مسيم وزيهم تفاعتي مامسيهم لانيروم خنياتو أوي أمنيروم عسكيروم ناي بريتش إمباير ناي انجليز مالس ناي براترياوي انجليز وتحضرات مولوهم سلازي عقلو سلازي نبرا ودبايت كتما سلازو خونت تهزبون كابتن سلازي نبرا نحنا مساهم كنكون نسخهم عاب مريت يزولكم في حاجري مو نتحواوس لهم حتيتهم توم داك اي سنغافور رايلهم حمشت عمد قال مسفتنو نسخهم تروحيكمكم عين دلني لايلهم ابيهم توم ماليزيا دو هو دحن حرايلهم بينهم كوينهم مالتي خاو جن كان بعل زي من شمو كان نيوز بحال شمو هو لي كان يو يا لي كان يو تحجي زموت بزقربا غزي صبوق زخونه ناي وشطاوي حاجرنتاوي مسرح وكل مدى طبعا مسرح نهزوا مع سلطينهم امهيرهم مهازاوي
ክእለታት ጥሪዮም ኣሎ ዝበሃል ስራሓት ሰሪሖም ነቲ ህዝቢ ኣሳቲፎም ካብ 0 ናብ 100 መፅዮም ሲንጋፖር ብ1959 0 እያ ነይራ ወላ ሓንቲ ንእሽተይ ወደብ ወደቡን ፋሕፋሕ ዝበለ ብካልኦት ዝውነን ብእንግሊዝ ብገለመለ ገለ ሕጂ $190,000 ነፍሲ ወከፍ ዚምባብዌ ወዲ ሲንጋፖር የእቱ ኣለሲ ምህርታዊ ሓይሊ ኣለዎ ማለት እዩ እዚ ስለ ዘለዎም ሕጂ እቶም ደቂ ማሌዥያ 2 ሚልዮን ገለ ዝኾኑ ኣብኡ ሰርሑ መፅዮም ከምቲ ዝበልኮ ማለት ዓቕምን ብቕዓትን ኣጥሪኻስ ኣጋይሽካ ትቕበል ኣብኡ መፅዮም ይሰርሑ ካብ ዝኾነ ሃገር መፅዮም እውን ማዓት ኢንቨስትመንት ሃብታም ሃገር ኮይኑ ንእሽተይ ዓዲ 10,000 ዘይኣክል 10,000 ስኩዌር ሜትር ኪሎ ሜትር 5.4 ሚልዮን ስለዚ ንሕና ኣባናይቱ ወሰን ኦኬ ናብ ኢትዮጵያውያን ክመፅእ ቁርቁስ ኣሎ እንታይ እቲ ቁርቁስ እንተልና እዚ ዞናና እዚ ዞና ማለት እዚ ንሕና ኤሪትራ ተደኪናትሉ ዘላ ሰሜናዊ ጥቃቐየ ባሕሪ ዘሎ ንዕኡ ማእኸል ስሕበት ክኸውን ኣይድለን እዩ ነይሩ ዝሓለፈ 50-60 ዓመት ካብ ሃይለ ስላሴ ጀሚርካ ኦል ዘ ዌይ ማለት እዩ ካብ ወላ ቅድሚ እውን ኣይድለን እዩ ነይሩ ጥራይ ዘይኮነ ብዙሕ ወፃኢ ምክንያቱ ውግእ እንተኾነ ብኡ ዝሓልፍ ነይሩ ኢትዮጵያ ገለ እንተኾነ ብኡ ነይሩ ብዙሕ ሽግር እዩ ነይርዎ ወላ ካልኣይ ውግእ ዓለም ከይተረፈ ኣብ በዓል ከረን እዩ ተገይሩ ውግእ ሓደ ክፋል ማለት እዩ ስለዚ ስጋብ ሕጂ ፐሪፈራል ዘሎ ሕጂ ንሕና እንታይ ኢና ክንገብር ዘለና ማእኸል ስሕበት ክንገብሮ ክንክእል ኣለና ክንገብሮ ከኣካእል እዩ ኣትራክቲቭ ስለ ዝኾነ ጥራይ መንግስታዊ ምሕደራ ኣብ ማዕሪኻ ህዝቢ ዝሳተፈሉ ብላዕለዋይ ኢድ ዝውንነሉ ዲሞክራሲ ብሰፊሑ ዝተኣታተወሉ ብዙሕ ነገር ክንገብር ኣለና ናዕዮ ገዛና ክንሰርሕ ኣለና ባሕራይ እዩ ትፅልዋ ዝመፅእ ሓንቲ ነገር ግን ኣብዚ ንኩላትኩም ስለዚ እንተዘይተዛረብኳ ከም ዝተማሃረ ሰብ ጊልቲ ስለ ዝኸውን መጀመርያ ጎረቤትካ ብስነ ስርዓት ጌርካ ክትሕዝ ኣለካ ጎረቤትካ ብዙሕ ሽግሪ ዘምፃልካ 10 ሽፍታ እንዳለኣኸ 20 ሽፍታ እንዳለኣኸ እንተ ደኣ እግርግር ዝፈጥረልካ ኮይኑ ንርእሱ እሱ ከማን ናይ 100 እፅፊ ቁጠባዊ ሽግር ከምፃልካ ክእል ኣትራክቲቭነስ ወይ ተደላይነት ዝበሃል ነገር ኣለ ከውድለልካ ክእል ስለዚ ብመጀመርያ ንሕና ክንፈጥሮ ዘለና ምስ ጎረቤት ኢሚድየት ዝጓራበትና ህዝቢ እሱ ኣድላይ እዩ ድሕረ ባይቱ ብዘየገድስ ካልኣይ ነገር ሕጂ ንኣብነት ኣነ ኣይፈለጥኩን ርግፀኛ ኣይኮንኩን ንስኻትኩም ክትነግሩ ትኽእሉ ኢኹም ዓሰብ ሕጂ ሓንቲ ዜና አንቢበ ነይረ ዓሰብ ክኽፈት እዩ መንገዲ እውን ተመሪቑ ቀልጢፉ መንግስቲ ማእከላይ መንግስቲ ኢትዮጵያ ቀልጢፉ 2-3 ቢልዮን ሂቡ እቲ ፅርግያ ይሰርሐሉ ብሓለፈ ግዜ ተጀሚሩ ኣሎ መስለኒ ብቁልጡፍ ክውዳእ እዩ ኣሎ ዝበሃል ትሕዝቶታት እዩ ዝፈሶ ዘሎ ስለምንታይ እንተልና ኦፍኮርስ ዓሰብ ክጥቀምሉ ስለ ዝደለዩ እቲ ንፈልጦ ኢና ሓንቲ ቀዳድዮም 90% 95% ናይ ኢትዮጵያ ተላኣኽን ኣምፃእን ብሙሉእ እቲ ቁጠባዊ እንቅስቃስ ብጅቡቲ ዝካየድ ታጁራን ጅቡትን ሕጂ ብካልእ እውን ኣሎ ግን ዝበዝሕ ሕጂ ግን ዓሰብ እንተሎ ፅቡቅ ይንዕኦም እውን ኣማራፂ ኮኖም ማለት እዩ ብኡ ምክንያት እዮም ዝጓየዩ ዘለዉ ንሕና ይንፈልጥ ኢና ግን ከም ዝበሃል ዘሎ ብብር እዩ ክኸውን ይበሃል ኣሎ እቲ ምልዋጥ ብብር ንኣብነት እተን መራኽብ ዝመፃ ገለ ኩሉ ነገራት በቲ ሎካል ማለት ሲ ባጤራታ ናይ ውሽጢ ሃገር ባጤራ ይኸውን እንታይ እዩ ዘምፅእ እንታይ ጥቕሚ ከምፅእ እዩ እንታይ ከ ጉድኣት ከምፅእ እዩ ንዝብል ቁሩብ ዕሙቕ ዝበለ ትንተና ከድልዮ እዩ ግን በቲ ብጉልብቡ ብዓቢኡ ግን ሕራይ ንሕና ጣፍ ከነምፅእ ኢና ኤሌክትሪክ ከነምፅእ ኢና ገለ ከነምፅእ ኢና ማለት እዩ ካብኦም ናቕፋ እንዳኸፈልና ምክንያቱ ኦልሬዲ እቲ ብር ክሰዱልና ስለ ዝኾኑ ንሕና እውን ከምኡ ናቕፋ መቸ ብሎካል ገንዘብ ይኾን ግን ፅባሕ ንግሆ ኸ እቲ ብፎሬን ካረንሲ ወይ በቲ ሃርድ ካረንሲ እቲ ቁጠባና ከፍሪ ክእል ድዩ እንተ ደኣ ኩሉ ክንረኽቦ ክኢልና ሲ
ምናልባት ፅግዕተኛ ኢኮኖሚ ፈጢርና ጠጠው ከይንብል ዝብል ፍርሒ ኣሎ ኣብነት ክነግረን እቲ ናይ ትግራይ ዶብ ምስ ተኸፍተሲ ቸሜንቶ ሲሚንቶ ኣብ ኤሪትራ 2800 ንሓደ ኩንታል ይሽየጥ ነይሩ እዮም ዝበሃል ርግፀኛ ኣይኮንኩን ግን ከምኡታት እዩ ኣብኡታት እዩ እዚ መሶቦ ዝበሃል ናይ ሰሜንቶ ፋብሪካ ኣሎ ካልኦቱን ኣሎ እዚ ዶብ ምስ ተኸፍተ ብትን ኢሉ መፅዩ ስጋብ 250 300 ንሓደ ኩንታል በፂሑ እቲ ሰሜንቶ ስለምንታይ ካብ ትግራይ ስለዝመጽ ኣብ ትግራይ 1 ሚልዮን 2 ሚልዮን ቶን ፕሮዲስ ዝገብር ወይ ምህርቲ ዘምጽእ ናይ መሶቦ ሰሜንቶ ፋብሪካ ኣሎ ካልኡን ኣሎ ሕጂ እዚ እንታይ ሕጂ ነቲ ናይ ሰሜንቶ ኤርትራ ዘሎ ቆትሎ ማለት እዩ ብሓጺሩ ምክንያቱ እንተገደሰ ካስኻ ኣሽሓት ሂብካ ትገዝእ ብሓጺሩ እንዳመጻካ ካብ ኢትዮጵያ ሕጂ ከምኡ እንተኮይኑ ምናልባት ቀስ ብቀስ እቲ ናትና ዘቤታዊ መሃዝነት ዘቤታዊ ቁጠባ ክጎድኦ ዶ ይኽእል ብሎካል እንተደኣ ጌርና እንተደኣ ብፎሬን ካረንሲ ኮይኑ ኸ ታይቱ ጉዳኣቱን ጥቕሙን ዝብል ትንተና ከድልየ ሕጂ ኣነ ብዚ ሰዓታት ክወስድ ኣይኮንኩን ክትንትን ኢለ እንተኾነ ግን ካልእ ግዜ ክንዘራረበሉ ኣነ እንቁርብ መጽናዕቲ ክገብሮ ደልየ ስለ ዘለኹ ኣብኡ ጠጠው ብሎ ስለዚ ብሓጺሩ እንታይ ዝብል ዘለኹ ጥቕምን ጉዳኣትን ኣለዎ ግን እቲ ቀንዲ ረቋሒ ነቲ ናይ ግዳም ረቋሒታት ዝውስን ናትና ብርትዕን ድኻምን ናትና ብቕዓትን ወሳኒ ኢለ ዝኣምን ዳሕራይ ክንጠውዮ ንኽእል ክንረብሓሉ ንኽእል ነቲ ምስ ኢትዮጵያ ዘለና ዝምድና ኮነ ወላ ምስ ካልኦቱን ዘለና ዝምድና ማለት ይወዲእ ኣሎ ብጣዕሚ ጽቡቕ I think እቲ ዘለን ሕቶታት ምስ ዝመጽእ መዓልቲ ዝለዓል ነጥብታት ገይረ ከቕርቦ መስለኒ already ሕጂ ዳርጋ ናብ እንታይ ቀሪብና ኣለና ዳርጋ ናብ 2 ሰዓት ያኽለና ማለት እዩ ስለዚ ንፕሮፌሰር ከይነድክሞ ናይ ምምሃር ሓይልኻ ከይንወዳእልካ ግን ቀርብ ዝኽእል ካልእ ሕቶን ርእቶን እንተልዩ ብኡ ክንቅፅል ንኽእል ኢና ክሳብ ንውድእ ስለዚ ናባኻትኩም እዩ ዳሕራይ ብፀቢብ ዛዕባ እንዳቕረብና ክንዛረብ ንኽእል ኢና ብሓፈሻው እንዲና ንዛረብ ዘለና ካልእ ግዜ ግን ብፀቢብ ኣብ ሓንቲ ኣርእስቲ ኣቲና ክንዘራረብ በታ ዓቕምና ንዘራረብ ማለት እዩ ቦንድዩ ኣርቂ ቃቢልና ክንሪኦ ዘበለኒ ካብ እዴታትና ዝስንክትኦ ከይትጠሚለን ዳርጋ ሓምባሻ ቅጫ ገሊአን ከዓ ረቂቕን ቀጨም ዝብልን ምቁር ይስንክታ እናርቀቕና ከም ዝምቀር ምናልባት ነቲ ሓታትሲ መምህር ብዙሕ ትንተና ዳሕራይ መዓልቲ ከልዕሎ የበለለይ እምበር እዚ ሕጂ ምስ ኢትዮጵያ ዘለና ዝምድና ኣዚና ክንጥንቀቐሉ ኣለና እንታይ ዝበሃል ኣሎ መስለካ እቲ ዝምድና ክንሪኦ ዘለና ብሓደ ወገን ጥራይ ኣይኮነን ብዲሞግራፊክ ወይ ብናይ ህዝባዊ ዝምድና ክንሪኦ ኣለና ብቁጠባ ጥራይ ኣይኮናን ብብዙሕ ነገር ኢና ክንሪኦ ዘለና ክንጥንቀቐሉ ዘለና ምክንያቱ ረብሓና ኣብ ምንታይ ኢልና ኣነፂርና ርኢና ምክንያቱ ከምቲ ዝበልኩኹም ብቕዓትን ጸጋን እንተደኣ ነቲ ህዝቢ ዘሂብካዮ ተፈጥሮ ሃጓፍ ኣይትፈቱን ያበሃል ስለዚ ካብ ዝመፁ ምፅኦም እዮም ነቲ ሃጓፍ ዝምላእ እንሱ እንተተመሊኡ እውን ብዙሕ መከራ ከምፃኣልና ስለንኽእል ኣብ ካልኦት ሃገራት እውን ዝተረኣየ ነገር ስለዝኾነ ጥንቃቐ ዘድልዮ ነገር እዩ ዝብል ኣነ ስለዚ እሳ ቁሩብ ኣፀቢቕና ክንፀቕጠላ ዘለና ጉዳይ እሞ ዳሕራይ መዓልቲ ክንዘራረበላ ኢና ወዲእ ኣለኹ መምህር هو صلاح حراي صبوق مالت هو بروفيسور دحان مليس له نساخه انت ايو نحناسي ابتي ناتنا ابتو وشتاوي نغرات نعو انت حينا كابويز بقستناي دغي بحصير خمايا سلازي دحان جنكم تنس زبلو ابتي زمت زلو ولا تبوليتيكاو شرخاتون كلعلي غلي مالتي بزي قال على وقت زمت حجي جن ديا بقعتيا ምናልባት ኣነ ስለምንታይ ኣልዕላ ታሕቶ ክልቲኦም
نفس هير برايم مينستر ملس زيناوي تجيت أمونغو إثيوبيا إيرتران زنبرة قطباو مخانا قليت نيرو سياسة وندقيموا مالتيو كابو زتلعلت يعني راتحتو بوليتيكاو شناخات ونكل واي اوف كورس تدا كم ارستو تلعلت خلي عاب جي فيو بروفيسور نقد فازي مالتي حجي ابزي ادقر قبلك خلت قال اتنجر كم تزبلك قطباوي تحستو لو بوليتيكاو تحستو لو بحلاو تحستو لو كال تحستون سبعة وتحستون لو كل تحستات على مو صبق يرنا بزعبة أحد الزعبة اللي عنا خنزارة ونخيلنا إلى بعزع سوازونه حراي صبق لحن ترديني أوكي حجي انتهي كال أيتي من الباحثو ظلاتني إذا إيرتراسي تبوتا مالسي historically فلوتيو very important strategic policy بحال مالتي كاب كال اي سالساي كفل جميرو خمو نسمع نيرنا حجي ازمو بفلاي تنحنا قطبا خنا معبل ندلي موتي ناتنا بورت زلنا مسكالي علامات كودادر ابزناي فري ماركت ايكونوميز بحال تدا خوينو سئلن زعزبا هغرات مالسنا عناس كان الناس غير هغرات كيلوا منالبات حج انتاي زبال سمعنا انتاي تحققناتو بروفيسور كنغرنا يغن دبي سي ازيناي ناتنا ودبات كمدناي فري عينتناي كلك كمدناي دبي كي كون سي سقات اللوم كل غزي that's why ابو متين اب غيت دتوانا زلوا نحناسي كاين رغاغا امو سلام تفطيرو كاي معبل زبوتا زسقات اللون زبل خستايلو نسمع مالتي حجي اذ بخمي تريو الذي خمو انت دا هالي خب خمي كنمكتو نخل زبل حتى يزلني حراي زي بروفيسور ممكن ابتزمصدو تملسلنا انت دا داتا اكيب كارت مزت الكوينكا زياد لا يزغن حتى يحتي حتى اول خنياتو بكل ببزح ملكعتا خنريا كنكل علنا حزبناينا نتنقو زلنا سرعت دخينو ايتي اساس افوركي سلامنتاي كابزنا بتيبل منك يو نابزنا بتزبلو زلو نريو لنا and نربح حزب ديخه ايكونا كابزي بمنقال كنريو يقبعنا سلازي ذا صالح زلعالا بوليتيكاون قطباون استراتيجي حستو زلواي يس حستو زلواي مش دبي طرح زي كونه مزحج زلوناي يمن تأثر أو رخاء تن غالف ستيتس سعودية يونايتد عرب إماريتس مراحيتن الجون قطر مسأن دحن تخيل الله نابي قصي يسلم تايكي بحرين أورا جنتن عبيت زبالة نتخلص قصص رؤزلوا هبكونا إرتاح ساكندي نتغيدا أثرت خونا عن إيكونوميكالي كالرئيس الزخيل إذا صلاح ذا العلا ممكن بخلوا جناتا خنملس اللازم زبالنا يمو أبتي زمت جزء نتقربنا يا حيش حراي صبو امبر ازاد لايت زغنت حتى اندي حتيتو وسانيتي انا او وسانيتي حقو خايب مخنيات تزمت عداغا ناي قطبا حيلي اب افريقيا سر زلو اتو مأتون بانا يخون دحان اني كنزاربلا انا قدميان كو ايرترا قدمي دبي كو ايرترا بدرجه زقتبصح هيدا اي نبرتن كوشو هوي زي صبق الله كنت انتنا حداثاي هو ادلايت هو مغنياتو انا انتي مالسنا تهزبي ممهارك خون
كفلك تزب انتاي كذا حجي بزي قدس انت عانت من قصة الله بإرترا مسيكو ولا نتيغاندي نحنا خامس بخنا فلتو زقبانا بخما يكون حجا خامس زقبانا تهز بس كفلت تسلو ذلو إليه يس وزي أمبار عدل كمزا حجي ممهر زرقو زبلا حجي أناون بعتوب رئي أسمع بيشبتات اندام تاخو اتي زلو صلوون قلن كمسيوما عدل زيا صدوت عدليا سلازم ابت زمت زلو خنزارا ربلا إنا نعاتهم عباي زعبا العلنا مالتي صبق بمجمرتا بروفيسور منقصاب جزيخا حتصير مخانو ناتردأنيو جن يخون نبر تصابيبكا جزي مفتار مسز بخا كرخب مخالكا بسم الجابا أمسجنكا كتير نقول ما بزي وجع زي تساتفكم أزي أمسجن أبقى صالي نرخب ناي لومي وجعنا ناي لومي مدبنا أبزي في الصم جدًا كنرخبنا أبز مصدر لؤان and زخري نتوم مئنتانا بجننت زحلفوا سماعاتنا يقني اللي آمين أنا يقني اللي نتشس كمتي زوالكو بعبالي